محرته نزل عالمي هاليلويا هاليلويا سلا محرته كنا مسجونين آمين أمسجنوا يبلبك أمسجنوا محرته نزل عالمي مو أمسجنوا هاليلويا هاليلويا نمسجنك كلنا እግዚአብሔር هاليلويا እግዚአብሔር أبونا نمسجنك كلنا هاليلويا حجون እግዚአብሔር أملاخي كنمسجنك هاليلويا أبكر ميخا قريبنا لنا እግዚአብሔር هاليلويا نمسجنك كلنا እግዚአብሔር أبونا نمسجنك كلنا እግዚአብሔር هاليلويا بمحرت حبتام زخون كاملا هاليلويا بمحرت كا عدحين كا እግዚአብሔር هاليلويا أبجنبها خنقوم እግዚአብሔር أبيتك كنبر هاليلويا نزل عالم كامسها كنبر إذا زخونلنا كله بمحرت كايمون نمسجنك كلنا سلام محرت كا تمسجن منفس قدوس سلام محرت كان مسجنك كلنا እግዚአብሔር أبو هاليلويا تمسجن እግዚአብሔር تمسجن قويتاي هاليلويا كابخا خوين لنايو هاليلويا محرت كا بزيحو لنايو كابانا زخونه والحد نغير يلن قويتا كله كابخا بأخان نعخاني مو محرت كا سلز بزحلنا እግዚአብሔር هاليلويا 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 እግዚአብሔር أبونا نمسجنك كلنا أمسجنو إذولك محرته نزل عالمي مو أمسجنو هاليلويا نمسجنك كلنا እግዚአብሔር نمسجنك كلنا እግዚአብሔር أبونا هاليلويا بزرف دزي እግዚአብሔር أبو هاليلويا كبانا مسجانا كتوسد سلز فتخا እግዚአብሔር مسجانا نقربل كلنا هاليلويا بزرف دزي እግዚአብሔር أبونا بيسوع سم نمسجنك كلنا مسجانا لونا نعخذ خون እግዚአብሔር هاليلويا راح إدنا يكوننا نزلنا مسجانا لونا مسجانا حزنا نبخا مسئنا لنا እግዚአብሔር مسجانا لونا እግዚአብሔር أبو هاليلويا نعخذ زوهب مسجانا لنا محرت كازبز حالنا سباتنا እግዚአብሔር دو زبلنا محرت كاي እግዚአብሔር زد حننا محرت كاي أبيت كاز زلنا بمحرت كاي እግዚአብሔር كنا قال كادو زبل كنا سخايخا محرت كاي እግዚአብሔር أبو هاليلويا سلام محرته هاليلويا سلام محرت እግዚአብሔር هاليلويا محرته نزل عالمي هاليلويا نمسجنك كلنا እግዚአብሔር هاليلويا نمسجنك كلنا نباركك كلنا እግዚአብሔር أبو هاليلويا هاليلويا نتقويتا قويتا تزخونه እግዚአብሔር نتينا ينقستات نقص زخونه እግዚአብሔር هاليلويا كله زجز كله زجبره هاليلويا እግዚአብሔር أبونا نمسجنك كلنا እግዚአብሔር أملاخنا نباركك كلنا بزرف دزي እግዚአብሔር مسحواتي كوينا እግዚአብሔር أبو كسما معنا نمسجنك كلنا هاليلويا مسجانا زجباك أملاخ هاليلويا بمحرت حبتام زخونه يلوق على أملاخ بمحرت حبتام እግዚአብሔር هاليلويا هاليلويا بمحرت كاز أجمنا سباتنا እግዚአብሔር بمحرت كاز እግዚአብሔር نمكحلو محرت كات راح እግዚአብሔር أملاخي هاليلويا كم زس لزخونيو كم زس لزخوني نبللو والحنت نجار يبلنا እግዚአብሔር محرت كاي قويتا هاليلويا ጭራሽ زيت أفعنا سيلو زق على أملاخ تأجا እግዚአብሔር هاليلويا ጭራሽ زيت أفعنا تأجا እግዚአብሔር هاليلويا እግዚአብሔር ዝገበረልና እንዳዘከርና ከነመስግዶ ደልለኹ هاليلويا بأنا أنت زخون ولا بيتو متينا كمان أبيتو خنقوم هاي مخالنا نيرنا كندي جزء زي مولانا خاب إيدو كندي جزء كدفن زي بلنايو كندي جزء زي هدمنا كندي جزء أبغرجار زي أتنا كندي جزء እግዚአብሔር ግን بمحرته هبتام سلز زخونه بمحرته ألنا هاليلويا أبيتو مهلاوناس كجرمنا له حواتي أبدنبو مهلاونا هاليلويا نمسجنك كلنا እግዚአብሔር أبونا هاليلويا سلام محرت كات مسجن سلت زي ودا محرت كان مسجنك كلنا سلت أجا كان مسجنك كلنا هاليلويا كله خباخ خوين لنا إمو قيت هاي نبارك كلنا እግዚአብሔር هاليلويا
እግዚአብሔር አቦና ተመስገን እግዚአብሔር አምላክና ተመስገን ስለ ምሕረትካ ተመስገን ስለ ዘይውዳእ ፍቅርካ ተመስገን ሃሌሉያ ጎይታ ነመስግነካ ኣለና ክንደይ ጊዜ ሃሌሉያ ተአምራትዩ እግዚአብሔር ተአምራትዩ ምድሐና ተአምራትዩ አቤትካ ዶም ባልና ተአምራትዩ ምግልጋልና እግዚአብሔር ካባኻ ኮይንልና እዩ ጸጋኻ ምሕረትካን እግዚአብሔር እትንምካሐሉ ምሕረትካ እትንምካሐሉ ጸጋኻ እንተ ዘይኮይኑ ካባና ዝኾነ እንታይ ኣሎ ብምሕረትካ ኢና ንምካሕ ብጸጋኻ ኢና ንምካሕ እግዚአብሔር አቦ ሃሌሉያ نباركك لنا እግዚአብሔር ስለ ምሕረትካ ተመስገን ስለ ጸጋኻ ተባረክ እግዚአብሔር ሃሌሉያ ላባጃና ማከራቦ ጀለቤ ካላቦ ሳላባጋ ሬፓጃና ማከራቦ ጀለቤ ካላቦ ዲናማ ሳላባጋ ራላባጃና ማከራቦ ዲናማ ሰለቤ ገደሌቦ ዲናማሳ ቤት አምላክት ከደኸለኹም ሲ ጥራሕ ኢልኩም አይትኺዱ ይልወቅ ንሕና ግን አለና ሃሌሉያ ነቦና ዝኸውን ምስጋና አለና አሜን ሃሌሉያ ምስጋና አለና ነቦና ዝኸውን زوهب لنا هاليلويا لي باساكادينا ماشي حجون مسغانا لنا نعخا زخون እግዚአብሔር نعخا زخون محرت እግዚአብሔር محرت سلز جبر كالنا نعخا زخون مسغانا لنا እግዚአብሔር አቦና هاليلويا ጎይታ ተመስገን هاليلويا ጎይታ ተመስገን ነመስግነ ካልنا نبارخ ካልنا ተመስገን ኢየሱስ هاليلويا ተመስገን አቦ ነመስግነካ ኣለና ካብ ምሕረትካ ዝተላዕለዩ ደው ኢለ ዘለኹ ምእታዊ ምውፅአይ በኣኻ ተሓልዩ ማዕበልክ ከላበት ክናወፅ ኣኽራናት قلتمكات ترئيسه إنه عمتات محرت كايو محرت كايو محرت كايو محرت كايو عبزي زبط حني كاباي زخونة نقري كاباي زخونة نقر يلن بأخايو كله خبخايو كبخايو كله خبخايو بأخايو تسبقوا لي بأخا كوينوا لي بأخايو تسبقوا لي بأها كوينو اللي كم محرتك زتلا عليو دويل زلغو مأتاوي موتأي بأها تحليو معبلك قلابت كنا وتأخرنا قلت امكات ترئيسي إنه عمتات محرت كايو محرت كايو محرت كايو محرت كايو عبزي زبط حني كاباي زخونة نقري الله كاباي زخونة نقري الله كاباخايو كل خبخايو كبخايو كل خبخايو بأخايو تسبقوا لي بأخا كوينوا لي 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 هاليلويا هاليلويا محرتك يا እግዚአብሔር هاليلويا محرتك يا እግዚአብሔር ሆይ هاليلويا
ጭራሽ ዘይጠፋናስ ጸጋ እግዚአብሔር ኢሉ ሃሌሉያ ደም ባልና ተአምራት ሕዋተይ በሐቂ አቤት አምላኽ ምዃንና ምግልጋልና ተአምራት ሃሌሉያ ጸጋ እግዚአብሔር ምሕረት እግዚአብሔር ሃሌሉያ ከም ምሕረቱ ዝተላዕለዩ ኩሉ በአኻዩ በአኻዩ ኩሉ በአኻዩ በአኻዩ ጸቢቁለይ በአኻ ኮይኑለይ በአኻዩ ጸቢቁለይ በአኻ ኮይኑለይ በአኻዩ ጸቢቁለይ በአኻ ኮይኑለይ በአኻዩ ጸቢቁለይ በአኻ ኮይኑለይ ካብ ምሕረትካ ዝተላዕለዩ ደው ኢለ ዘለኹ ምእታዊ መውፅኢ ማእኻ ተሓልዩ ማዕበልክ ገላበጥ ክናወፅ ኣኽራናት ቅልጽምካ ተተርእሰ እነኹ ዓመታት ምሕረትካዩ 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 ኣብዚ ዘብፅሓኒ ካባይ ዝኾነ ነገር የለን ካባይ ዝኾነ ነገር የለን በአኻዩ ኩሉ ካባኻዩ በአኻዩ ኩሉ ማኻዩ በአኻዩ ጸቢቁለይ በአኻ ኮይኑለይ በአኻዩ ጸቢቁለይ በአኻ ኮይኑለይ በአኻዩ ጸቢቁለይ በአኻ ኮይኑለይ በአኻዩ ጸቢቁለይ በአኻ ኮይኑ ዘለዓለምና ዘጸበቐ እግዚአብሔር አሜን ሃሌሉያ ዘለዓለምና ይጸቢቕዎ እግዚአብሔር ሃሌሉያ እዚ ኸኣ ካብ ምሕረቱ ዝተላዕለዩ ሃሌሉያ ካባና ንብሎ ወላ ሓደ ነገር የለን ኣሕዋተይ ሃሌሉያ ካብ ምሕረቱ ዝተላዕለዩ ምድሓና ካብ ምሕረት እዩ ምክንያቱ ዝግባአና ካልእ ቦታ እዩ ክንዳና ስለ ዝሓለፈ ግን ጎይታ ኢየሱስ ንዓና ምሕረት ኮይነልና አሜን ካብ ምሕረቱ ዝተላዕለ ደው ኢልና ሃሌሉያ ዘለዓለምና ኣጸቢቕዎ ጎይታ ኢየሱስ ሃሌሉያ ነመስግነካ ኣለና እግዚአብሔር ሃሌሉያ ሃሌሉያ እዚ ኸኣ ካብ ምሕረትካ ዝተላዕለዩ ምሕረትካ እግዚአብሔር ኣምላኸይ ምሕረትካ እግዚአብሔር ኣቦ ሃሌሉያ ኣብ ምድሪ ስደትና ከም ስደተኛታት ዘይኮነስ ልዕሊቶም ደቂ ሃገር ዘንብር እግዚአብሔር ሃሌሉያ ምሕረትካ እግዚአብሔር ሃሌሉያ ስለዚ ጸለና ከምዚ ስለዝኾና ስለዝተቀደስና ኣይኮነን ምሕረት እግዚአብሔር እዩ ሃሌሉያ ደው ምባልና ምሕረት እግዚአብሔር እዩ ኣብ ቤትካ ምህላውና ግቡእ ኣይኮነን ሃሌሉያ ግቡእና ስለዝኾነ ኣይኮነን በቃ ሃሌሉያ ካብ ምሕረቱ ዝተላዕለዩ ካብ ምሕረትካ ዝተላዕለዩ እግዚአብሔር ካብ ምሕረትካ ዝተላዕለዩ ሞ ነመስግነካ ኣለና ሃሌሉያ ሃሌሉያ ዘይትጸገብ ኣምላኽ ኣመስግና እንጸግበካን እግዚአብሔር ሃሌሉያ ምክንያቱ ብዙሕ ሃሌሉያ ኣይቅጽርን ኢናትካ ምሕረት ክንቆጽሮ ወላ ኮን ተበልና ክንቆጽሮ ኣይንኽእል ኢና ምሕረትካ እዛ መዓልቲ ጽባሕ ዘሰጋግረና ምሕረትካ እዩ እግዚአብሔር ሃሌሉያ ብምሕረትካ ኢና ደው ኢልና ዘለና ኣብ ደንብኻ ምህላውና ምሕረትካ እዩ ተኣምራት እዩ እግዚአብሔር ተኣምራት እዩ እግዚአብሔር ነን መዓልቲ ምሕረትካ እንዳረዓና ኢና ንነብር ዘለና እግዚአብሔር ንባረኸካ ኣለና ስለ ምሕረትካ ኣብ ማሕበርና ምሕረትካ ስለ ዝበዝሐ ነመስግነካ ኣለና ኣብ ነፍሲ ወከፍና ምሕረትካ ስለ ዝበዝሐ ንባረኸካ ኣለና ኣብ ኣገልገልትና እግዚአብሔር ምሕረትካ ስለ ዝበዝሐ ኣብ ምእመን ምሕረትካ ስለ ዝበዝሐ እግዚአብሔር
هاليلويا كندي جزيو كاب غدغار زي وصانا كندي جزيو زي ملسنا كندي جزيو زي دحننا هاليلويا سلام محرتك تبارك سلام محرتك تمسجن እግዚአብሔር هاليلويا سلام محرتك نمسجنك كالنا እግዚአብሔር አቦ هاليلويا ተመስገን ኢየሱስ ወደ አምላክ ሃሌሉያ ራባጃላ ባጋራቦሽ ለቤ ጋራላቦስ ሳላባ ሃሌሉያ سقيتاي إذا قال كنبب النيل بوهن تلينا مين هاليلويا يوحنا شومنتا يتايلو كان بحدش كدنينو أمدري صحفة نساتهم زي مسمعوا بحلينهم تراتيهم موكب عبيت جميرهم كساعتهم دحروت كلهم ببحدوتو يسوس مستا أما أكل دويلا زلا سبيتي بينو ترفه يسوس كأنعلو بزي تاسبيتي حدكو كم زي لو مسرعي أتسبيتي يتوم كسست كده أبي علو زفردكدو يلبون بلا نسها حدكو قوي تاي بلتو يسوس دما أنا وانا أي فردكني كدمو دقيم أي تبدلي لوا هاليلويا آمين دقيماون دقيما أبدل أي ترغبتن دقيما أفتحت أي ترغبتن مجدل مريم مجدلاويت مش حكي تدحر يسوع كريستوس كتكيد كلنا عن الرئي آمين هاليلويا هاليلويا دقيم كس عتبدلي له هاليلويا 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 تأجى أملاخنا خنتو أيتقبلنا محرت أملاخنا خنتو أيتقبلنا هاليلويا هاليلويا محرتو اندابلنا دقاقيمنا كن بدل زي أبير أيدلنيو دقيم أيتبدلي له هاليلويا كم مريم كأن إحنا كل نقرنا بقى قبيص بقى قدفات تعشعو دقيم أيتبدلي تمحرتك زي أبير تردي ويامي دقيم أفتبدل أيترغبتن دقيم أمنزر أيترغبتن وزع هو بقى دقيم كأيتبدل مسبلاس وزع أبكالي أترخيبه هاليلويا ددحر يسوس كتكيدها ترخيبه هاليلويا نحن ها زي أبير كم إزدلنا آمين هاليلويا لاباجانا ما كرابو جلبي كلابادينا ما سالباغا راباجانا ما كرابو شلبي كلابو سالباغا دقيمكم أيتبدلوا يبلنا لغويتا آمين هاليلويا دقيمكم أيتبدلوا دقيمكم دقيمكم أيتبدلوا راباجانا ما كلابو دينا ما سالباغا لابو سيلبيغا حدش غويتا زي فلت أسهب ترحيهم مزبل تمالو انجيل مسوت أنا حدهم إلنا السو أملاك يفلتني قن كتصدق يدلي بقى نا أملاك حقوسا يدلي قن بقبر إمبرك حقوسا يكلني مخلياتو ناب غويتا سلي زي متصمل دقي مس ناب تحاتياتي متسيلني دقي ما يمت ناب تحاتياتي من لسيلني كم يجير كم مسخاخ تكليلي بقبر انت تصدقني رس غويتا يسوس مماسا يمدليو نيرو أيدلي كان يلي بقى صعر خادوا بالله نعت رحنا بغويتا يلنا غويتا هتقبلوا مالتي سلازم تخاف لكم دلي السو مريم شعو يا مت انا بغويتا نحنا اب حطات مملسنا طنقال على كبن كنبل ايدلين እግዚአብሔር ሃሌሉያ دقيمكم ايتبدلوا يزبل غويتا يسوس دقيمنا ابتبدل كنركب ايدلنا ني ايدلين እግዚአብሔር لاباجانا ما كلابودينا ما سالباغارا لابوش لبيغالابوسا لاباش لبيكريلبوسا لما انت مثل لا يخونلنا امين هاليلويا لما انت بيسوس كريستوسم هاليلويا راباجانا ما شالباغالا بودينا ما سالباغا ريباجانا ماشا نزا محبر حزنا نصللنا بيسوس كريستوسم هاليلويا እግዚአብሔር አቦ በኢየሱስ ክርስቶስም ሬባጃና ማገራቦ ጀነሜ ካላቦ ዲናማ ሳላባጋላቦስ ኤላ ባጃና ማክራቦ ጀነሜ ካላቦ ዲናማ ሳላባጋላ ዲላባስ ኤሌቤጋ ሬፓሻና ማጋላቦ ዲናማ ሳላባጋላቦስ ኤሌቤጋ ሬፓጃና ማግላ ዲላባስ ኤሌቤጋ ላቦ ዲናማሳ ደጊማና አይከረትን ፍጹም ያፈንፊናቸው ርስኻ ኢዘርኤካ ናብ አምላኽ መቅራብ በኢየሱስ ክርስቶስ ስም እግዚአብሔር ክትረዳና ነጸልለና እግዚአብሔር አቦ በኢየሱስ ክርስቶስ ስም
ጌታ ሆይ በኢየሱስ ክርስቶስ ስም ንጽልለና ደጊም ናብቲ ኃጢአት መምላስ ከይከውን ንጽልለና እግዚአብሔር አነ ቅዱስ ይሉ በሁሉ ንብረትኩም ቅዱሳን ክኑ ይሉ እግዚአብሔር ኩኑ ኢልና ሃሌሉያ ውሳኔ የሌናዩ ሃሌሉያ ንሕና ዘይኮንና ንገብ ግን ክንውስን ከለና ኃይለ አምላኽ ካይልቃልና አሜን ሃሌሉያ ልክ ክትውስን ከለኻ ናይ እግዚአብሔር ኃይሊ ይልቃቅዩ ራባጃና ማከላዲና ማስሄለ በገሬለ ቦሳ ሬፓጃና ማግላዲና ማስሄለ በገሬለ ቦዲና ማሳላባጋ ላባጃና ማክራላ ቦሳ አቡና ቅዱስ ይሁ ሃሌሉያ አቡና ቅዱስ ይሁ ሃሌሉያ ክንፍለልካ እግዚአብሔር ክትረዳና ንጽልለና ክንቀደሰልካ እግዚአብሔር አቦና በኢየሱስ ክርስቶስም ሃሌሉያ አቶም ናይ እግዚአብሔር አርዑት ዝጸርኩም ውጹ ተፈለዩ ይሉ በቃ አቶም ቁባት አቶም ናይ ህዝብ አምላኽ አቶም ናይ አምላኽ አቶም ውሉድ አምላኽ ይብለና አለው እግዚአብሔር በሐቂ ውጹ ተፈለዩ በኢየሱስ ክርስቶስም ንዓኻ ጥራሕ ክንፍለ ጎይታ ክትረዳና በኢየሱስ ስም ንጽልለና እግዚአብሔር ክንፍለልካ እግዚአብሔር ክንፍለልካ ንዓኻ እግዚአብሔር ክንቅደሰልካ ንዓኻ እግዚአብሔር ንዓኻ ጥራሕ ክንነብር ጎይታ በዓል ዳንኤልኩም እዮም ገይሮም ሓለኑ ይብል ምሽ ሓሊኖም በቃ ልክ ምስ ሓለኑኻ ሃሌሉያ በርቲዕም ተረኺቦም ሃሌሉያ ካብቶም ጮማን ካልእን ዝበልዑ እሶም በሊጾም ተረኽቡ ይሉ በሊጾም እዮም ተራእዮም ቢኮዝ ሓሊኖም እዮም ሃሌሉያ ካብ ህዝብ አምላኽ ዝደልዮ እግዚአብሔር ሓንቲ ነገር እዩ ክህልን በቃ ሃሌሉያ በኢየሱስ ክርስቶስ ስም እግዚአብሔር ረድአና እንጽልለና እግዚአብሔር አምላኸይ በኢየሱስ ክርስቶስ ስም ክትረድአና ንጽልለና እግዚአብሔር አቦ በጌታ በኢየሱስ ስም ክንፍለልካ እግዚአብሔር ንዓኻ ጥራሕ ክንፍለ ሃሌሉያ ሃሌሉያ ምሕረት አምላኽ ንኸንቱ ኣይተቀበልና ጸጋ አምላኽ ንኸንቱ ይተቀበልና ንሕዋተይ በሐቂ አምላኽ ክንፍለየሉ ይደለሎ ንዑ ጥራሕ ክንከኖ ንዑ ጥራሕ ክንፍለየሉ ሱ ጥራሕ ብህይወትና ክኸብር ክርስቶስ ሓራው ፂና እዩ መሊስኩም ግን አርዑት ባርነት ኣይትቆረኑ ኢሉ መሊስና ናብ ባርነት ኣይንኸይድ መሊስና አርዑት ኣይንቆረን በኢየሱስ ክርስቶስም እግዚአብሔር ንጽልለና እግዚአብሔር አምላኸይ بشم يسوع كريستوس እግዚአብሔር ክትረዳና ሃሌሉያ ክትፈለና ለው ማዓንቲ እግዚአብሔር ካብ ክንፍለዮ ዘለና ምፍላይ ኮነልና እግዚአብሔር ከምቲ ማርያም መግደላዊት እግዚአብሔር ቀቢጽ አስዓበትካ ገዲፋ አስዓበትካ እግዚአብሔር ቀቢጽ አስዓበትካ እግዚአብሔር ቀቢጽና ክንስዕበካ እግዚአብሔር ገዲፍና ክንስዕበካ እግዚአብሔር በኢየሱስ ስም ክትረዳና ንጽልለና እግዚአብሔር አቦ ደጊም ኃጢአት አይትግበሪ ደጊም አይትበድሊ ምስበላ እንደገና ክትበድል አይንርአኔና ደድሕሪ ኢየሱስ ክትከይድ بفقر يسوس كم زعبد السب دحر يسوس كتكيدين نريا እግዚአብሔር አቦ በኢየሱስ ክርስቶስ ስም ጎይታ ካብ ክንፍልዮ ዘለና ነገር ተፈሊና ደድሕሪኻ ክንስዕብ ክትረዳና ንጽልለና ጎይታ ራባጃና ማከላ ዲላባስ ለበገደለ ቦቲና ማሽ አላባጋ ሮባሳ ካዲላባሽ ለበገደለ ቦቲና ማሳራ ባጃላ ባገራ ቦጀለበ ካላቦስ ኤላባጃና ማክራቦ ጀለበ ከለቦስ አላባግራ ላቦጀኔ ካላባዲና ማሳራ ባጃላ ባጋ ራባጃና ማግራላ ቦጀለበ ከለቦስ አላባግራላ ቦስ አላባጋር ሬቦሳ ካዲና ማሻላ ቦሳ ውጹ ተፈለዩ ውጹ ተፈቀ እግዚአብሔር አምላኬ በስም ኢየሱስ ሙጻ ይሆነልና በስም ኢየሱስ ሙጻ ይፍለና ምፍላ ይሆነልና በኢየሱስ ክርስቶስ ስም ሃሌሉያ ሓደ ጊዜ እግዚአብሔር እንታይ ገይሩ አመንጎ ግብጻውያንን አመንጎ እስራኤላውያን ግብጻውያን ደድሕሪ እስራኤል መስመጽስ አመንጎም ሐዊ አምላኽ መጽም አሜን ሃሌሉያ አመንጎናን አመንጎ ተኃጢአትን በኢየሱስ ስም ናይ እግዚአብሔር ሐው መጽ ይፍለዮ
بشيم يسوس كريستوس مفلا يخون እግዚአብሔር አምላኬ በጌታ በኢየሱስ ስም አመንጎናን አመንጎ ኃጢአትን እግዚአብሔር ሃሌሉያ ናይ እግዚአብሔር በኢየሱስ ክርስቶስ ስም ናይ እግዚአብሔር ሐውን ብላለና ናይ እግዚአብሔር ሐዊ በኢየሱስ ክርስቶስ ስም ዝፈላሊ ናይ እግዚአብሔር ሐዊ ዝፈላሊ ሃሌሉያ ዝፈላሊ ካብ እግዚአብሔር ዝፈለይኩም ኃጢአትኩም ደይኮነን ይልዩ በኢየሱስ ክርስቶስ ስም እግዚአብሔር አምላኬ بشم يسوع كريستوس مفلا يخونلنا كاب كنفليو زلنا مفلا يخونلنا بيسوع سم حوا أملاخ أمان جو جبت أويانا إسرائيلوين حوا እግዚአብሔር كم زعتوا بسم يسوع كريستوس እግዚአብሔር زفل حوي أبزا محبر بيسوع سم خون تصل لنا زفل عليه حوي እግዚአብሔር رالا بازان لا بغلادينا ماشي زفل عليه حوي أملاخ زفل عليه حوا أملاخ زقدس حوا أملاخ هاليلويا قدوس زغبر لا باس كلا باغلادينا ماشليبا نعملخ طراي زغبر هاليلويا بدلين ابساين ايتقصاصر روسي بهوت منبار ايغبان جنا بمحرت املاخيخا كم أول ما بسهلي عيترخبن كما خا زل ألم أملاخ فقري هاليلويا دالي كم عيتريو كاين مغبا ينتخان صحاتي يسوع ንጹህ ዝኾነ እግዚአብሔር ቅዱስ ዝኾነ አምላኽና ቅዱስ እዩ ኣብ ቅድሚኡ ደው ክንብል ዝገበረና ንሕና ኣብ ዝገበርናዮ ግብሪ ይኮነን ፍቕሩ መወዳእታ ስለ ዘይብሉ እዩ ምሕረቱ መወዳእታ ስለ ዘይብሉ እዩ ኣቱም ደቂ ያዕቆብ ጭራስ ዘይጠፋእኩም ምሕረት እግዚአብሔር ስለ ዘይተወደአ ኢሉ محرته خاب تصبح كل جزء حدشوا محرته بزحي أملاخنا كم أملاخنا زبالة ولا حد يلا سلام محرتك تبارك زيابير أملاخي سلام فقرها تبارك سلام رديت كتبارك تأجا خاي دوا بيل النازلو محرتك خاي دوا بيل النازلو فقر خاي دوا بيل النازلو فقر خاي إير النازلو ما نمسكنا كلنا كابتا أمهات أنستدقنا الله حتى أتينياتات كوينا استولدنا هزبينا بكريستوس ودخا غيرك هياوانز قبر كانا نمسكنا كالنا فأرخاص لزي الوط كابزل عالم نزل عالم نعاخا يخون كبر نعاخا يخون سجدت نعاخا يخون وداسي نعاخا يخون اكزيابير أملاخي سنة يخمو نمسكنا كالنا فقري يخمو نمسكنا كالنا أبيت كا دوم بالنا እግዚአብሔር አምላኬ ደገፍካ ስለዝበዛحلنا ኢሞነ መስክና ካለን رأيو ولد أملاخ كتبهالو أبو كمي زبالة فقري أفكرنا إلو ليوهانس جانا عمز تخلنا جانا حتى أنكلنا جانا بدل تخلنا بكريستوس ودو جيرو بدمو زعدجنا بدمو ودو استبجونا كاب دق الماتنا بتاع فكر ودو منقص زأتونا أبو قيتانا يسوع كريستوس سمو يبارخ أمسكنو حواتي بزحات زي تجلس الله مستر يتجلس لنا بزحات زي برا الله مستر كابتاوت نتيجة أملاكنا ملخ زرد عنا እግዚአብሔር أملاكنا سمو يبارخ أبا منفس كام سانا كون نسأل لنا اتزمهر منفس كا نبحق زبلة نزمت زبلة زجلس زبره منفس كا كندحن برهان زبره لنا منفس كا أبص الماتنا برهان زبرهالنا منفسك حجوني إجزاء እግዚአብሔር أملاخي حجوني إجزاء እግዚአብሔር أملاخي عمرنا يكفت لبنا يكفت
እግዚአብሔር አምላኽ ኢሎም ማዓንቲ ኩሉ ነገር ዝግበር ብመንፈስካ ይኹን ስብከተይ ዘበለ ኩሉ ርዲኢተይ ብናይ ሰብ ጥበብ ከይኮን ኢሉሎ ጳውሎስ ኣሕዋቴ ስብከተይ ርዲኢተይ ዘበለ ብመንፈስ ቅዱስ ኢሉ ዝሰብኮ ስብከት ብናይ መንፈስ ቅዱስ ሓይልን ርድኢትን እዩ ናይ ሰብ ጥበብ ተኮይኑ ክትስረቱ ይትክእሉን ኢኹም ኢሎም መንፈስ ቅዱስ የለየና ኣሕዋቴ መንፈስ ቅዱስ ንክርስቶስ ካብ ሙታን ዘተንሳእከዮ ኣብ ውሽጥና ዘሎ ውህበት ክገሃድ ትገብሮ ናይ እግዚአብሔር መንፈሳዊ ፍረ ክንፈሪ ትገብረና ቃልካ እንዳጽናዕና ቃልካ እንዳንበብና እግዚአብሔር አምላኸይ ኣብ ቃልካ ምስተውዓል ክንረክብ ትገብረና ናይ እግዚአብሔር መንፈስ ኦምሮይን ኦምሮ ኋተይን እግዚአብሔር አምላኸይ ይከፈት ሎማዓንቲ ልብና ይከፈት ኦምሮና ይከፈት ኣብትና ውሽጥ ሰብና በኃይሊ ከተበርታዓና ንጸልለና ካብቲ ንሕና ንሓስቦም ብዛ ዓዚዝካ ትገብር አምላኸይ ሎማ አንቲ ኢድካ አባና ትገሃድ ኣብቲ መንፈስ ክርስቶስ ዘሎ አቦ ሓርነት አሎ ተባሂሉ ተጻሒፉ ከም ዘሎ ሓርነት ኮነልና እግዚአብሔር ብክርስቶስ ዝገበርናዮ ሰላም ከነስተማቕሮ ክትረድኣና ንጽልለና ሰማያትና ይጽረ ሰማያት ብመንፈሱ የጽሪ ኢዱነት በራር ገበል ወጋአቶ ተባሂሉ ተጻሒፉ ከም ዘሎ ይወጋእ በኢየሱስ ስም እግዚአብሔር አምላኸ ብስጋ ኮፊልና ብዘኦምሮና ሽፍት ዝገብር ናይ ጸልማት አሰራራ ረቂቅ አሰራራ አስተበተነ ይሁን ይበተን ብጎይታ በኢየሱስ ክርስቶስ ናዝራዊ ሰዓትና ጊዜና ስኻ ግዛአዮ በክርስቶስ ኢየሱስ ስም አሜን ከመይ ቀኒና እቲ ናብ ሕብረት ወዱ ጸዋዕኩም አቦ ጎይታና ኢየሱስ ክርስቶስ ኦሙን ይብሎ ኦሙን ዝኾነ አቦይ ዘለና ዘይቅየር ዘይልወጥ ደገፉን ምሕረቱን ኩሉ ጊዜ ምሳና ዝኾነ ኣብ ዝሓለፈ ጊዜ ካብቲ ደው ዘበልና ክንቅጽል ኢና ኣጠቓቕማ ውህበት ትንቢት ኢልና ኢና ርኢና ዝሓለፈ ጊዜ መንፈስ እንታይ ትግበሩ ኢልና ኣሎ ኣይተጥፍኡ መንፈስ ሓደ ካብቲ ነጥፋሉ እንታይ እዩ እግዚአብሔር ኣይትግበርዎ ዝበለና ነገር ክንገብር ተጀሚርና ኃጢአት ማዕጾና ኃጢአት ክንከፍት ተጀሚርና ኣብ ውሽጥና ዝነበረ ቅንዓት እንታይ ክኸውን ይጅምር ቀስ በቀስ ክጠፊ ይጅምር ንኣምላኽ ዝነበረና ፍቕሪ ንቃሉ ዝነበረና ፍቕሪ ንዑ ዝነበረና ፍቕሪ ቅንስ ይጅምር ማለት እዩ ስለዚ መንፈስ ኣይተጥፉ ኢሎም ጳውሎስ ተሓው እንታይ ኢሉሎ ኣብ ዘለዋውያን ኩሉ ጊዜ ወርቱክ እንታይ ግበር ይንደድ ኢሉሎ ክነድድ እዩ ዝደልዮ መንፈስ ኣምላኽ ኩሉ ጊዜ ኣብ ህይወትና ከዓይ ክገዝ እዩ ዝደልየና መንፈስ ከነጥፍእ ኣይደልየናን እዩ ንመንፈስ ቅዱስ ነቲ ንምድሓን ዝተሓተምናሉ ከነጉህዮ ኣይደልን እዩ አቦ ስለዚ መንፈስ ኣይተጥቡ እንታይ ትግበሩ ኢሉሎ ትንቢት ከዓ ኣይትነዓቁ ሕጂውን እግዚአብሔር እንታይ ይገብር እዩ ይዛረብ እዩ ነቢያት ኣለዎ ንእግዚአብሔር መልእኽቲ ካብኡ ተቐቢሎም ንህዝቡ እንታይ ዝገብሩሉ መልእኽቲ ዝህብሉ ዘዕጥቕሉ ነቢያት ኣለዉ ግን እንታይ ክንከውን ከም ዘለና ርኢና ኣብ ዝሓለፈ ጊዜ ክንምርምሮ ግን ኣለና ዮሐንስ ኣብ ተቀዳማይ መልእኽቱ ምዕራፍ 4 እንታይ ኢሉሎ ኩሉ ካብ መንፈስ ዝመጽ ዘበለ ኩሉ ክንኣምኖ ከም ዘይብልና ክንምርምሮ ከም ዘለና ከምኡ ከዓ ከምቲ ካብ ኣምላኽ ተላኢኹም ነቢያት ዝዛረቡን እግዚአብሔር ዝገልጽዎ ሓሰውቲ ነቢያት ከም ዘለውን መጽሓፍ ቅዱስ ነጊርና እዩ ጴጥሮስ እውን እንታይ ኢልና ኣሎ ኣብ ብሉይ ኪዳን እቶም ነቢያት ከገልግሉ ከለዉ ሓሶት ነቢያት ከም ዝነበሩ ሕጂ እውን ኣለዉ እንዳበለ እንታይ ክገብር ከሎ ገልጽ ከሎ እዩ ዝነግረና ስለዚ ብንጹር ካብ ኣምላኽ ሰዓት ሰምዕ ተጸበይልና መልእኽቲ ከተመሓላልፍ ከለኻ ግዜ ኣምላኽ እንታይ ክትገብር ኣለካ ክትጽበለካ መራሕቲ ቤተ ክርስቲያን ክርእይዎ ኣሕዋት ክምርምሮ ከዓ ዕድል ክትህብ ኣለካ ስምዒት ዘበለ ነገር ከዓ እንታይ ክኸውን ከም ዘሎ ክእለ ከም ዘሎ ብስምዒት ክትገብሮ ተፈቲንካ እንተጀሚርካ ክትሕውስ ክትጅምር ኢኻ ስምዒት ርእሱ ዝኸኣለ ናብ ካልእ ዳይሜንሽን ናብ ካልእ ነገር ስለ ዝወስተካ ማለት ስለዚ ጥንቃቐ የለዮ እንታይ ኢና ንብል ዘለና እግዚአብሔር ተዛሪቡ ንብል ዘለና እግዚአብሔር ተዛሪቡ ንብል ተሊና ከዓ ተጠንቂቕና ካብ ኣምላኽ ሰሚዕና እንታይ ክንገብር ኣለና ከነመሓላልፍ ኣለና ትንቢት ክምርመር ክፍተሽ ክምዘን ብቓል ኣምላኽ እንታይ ክኸውን ኣለዎ ክሓልፍ ኣለዎ ኢልና መጽሓፍ ቅዱስ ዘጠንቅቐና ካብ ክርስቶስ መልእኽቲ ተቐቢሎም ንዝዛረቡ ሰባት ብጥንቃቐ እንታይ ክንገብሮም ኢና ክንምርምሮም እዩ ዝነግረና ምክንያቱ ክልተ መንግስቲ ከም ዘሎ መንፈሳዊ ዓለም ንፈልጥ ኢና ናይ እግዚአብሔር መንግስቲ ላ መንግስቲ ጸልማት ካላ ክልቲዮም ከዓ እንታይ እዮም ዝገብሩ ብሰብ ሓሊፎም እዮም ዝዛረቡ ስለዚ እቲ መልእኽቲ ዘምጽእ ሰብ መንፈሱ ክንምርምሮ ካብ ኣምላኽ ድዩ ካብ መን እዩ ክንምርምር ክንፈልጥ ናይ ኩላትና ሓላፍነት እዩ ዝዛረቦ ዘሎ መንፈስ ቅዱስ እምበር ሰይጣን ከም ዘይኮነ እንታይ ክንገብር ከም ዘለና ከነረጋግጽ ከም ዘለና ብኸመይ ኢና ከምዚ ዓይነት ነገራት ከነረጋግጽ እንኽእል ቃል ምልኣት ክህልወና ምስ እግዚአብሔር ግዜ ክንወስድ
ቃሉ ከነጽንዕ ቃሉ ከነንብብ ናይ ቃሉ ብርሃን ክንረክብ ምጀመርና ቃሉ ናብ ጸሎት ክወስተና ምስ ጀመረ ክንጸልም ጀመርና ምስ መንፈስ ኣምላኽ እንታይ ክንገብር እንጅምር ጥቡቕ ዝኾነ ሕብረት ኣነ ናይ ሓቂ ጉንዲ ወይኔ ተኻልዩ ኣቦይ ንስኻትኩም ከ እንታይ ኢኹም ኢልና ኣሎ ጨንፈር ኢኹም እታ ኣባይ ዝጠብቕ እዩ ፍረ ዝፈር ብዙሕ ፍረ ዝፈር እንዳበለ ኣብ ዮሃንስ ምዕራፍ 15 ነጊርና ኣሎ ስለዚ ናብ ጎይታ መጥባቕ ከልየና እዩ ድምፁ ክንሰምዕ ከልየና እዩ ከምኡ ክንገብር ተጀሚርና ካብ ኣምላኽ ድዩ ካብ ሰይጣን ከነላሊ ክንጅምር ኢና ክንምርምሮ ኻ ናይ ኩላትና ሓላፍነት እዩ ትንቢት እንታይ ኢልናዮ ነርና ይምርመር እዩ ክልተ ሰባት ሰለስተ ሰባት ክንበዩ ከለዉ እቶም ክልተ ከ እንታይ ግበሩ ይብለና ይመርምሩ ምክንያቱ ሰባት ትንቢት ክንበዩ ከለዉ ክጋገዩ ስለ ዝኽእሉ ክሕውሱ ስለ ዝኽእሉ ብስምዒት ተደሪኾም ካለ ነገራት ካብ ኣምላኽ ዘይበሎም ክብሉ ስለ ዝኽእሉ እንታይ ዝብለና መጽሓፍ ቅዱስ ትንቢት ክምርመር ኣለዎ ይብለና ቃል ኣምላኽ ግን እንታይ ጌጋ ዘይብሉ ዘይምርመር ሓቂ ካብ ትንቢት ዝጸንዐ ዘይቅየር ቃል ኣምላኽ ጥራይ እዩ ዘይምርመር ቃል ኣምላኽ ጥራይ እዩ ሰይጣን ኩሉ ግዜ በቶም ናቱ ዝኾኑ ጠንቆልቲ እንታይ ገይሩ እዩ ንዘበናት ክዛረብ ጸኒሑ ሕጁን ይዛረብ ኣሎ ንሓሶት ኣባኡ ስለ ዝኾነ ከምቲ ንሄዋን እንታይ ዝገበራ ዘታለላ ዘለዎ ጥበብን ሓይልን እንታይ ይገብር ተጠቂሙ ናብቲ ናቱ መፈንጠራ ወይ ከዓ ትራፕ ከእትወና እዩ ዝደሊ ስለዚ ኣብ ዘመን እዚ ከምኡ ኢሉ ኣሎ ጳውሎስ ኣብ ተቐዳይ ጢሞቴዎስ ምዕራፍ 4 ሰባት ናብ ምሁሮ ኣጋንንትን ስሕተት መናፍስትን ክኸዱ እዮም እቲ መንፈስ እንታይ ይብላ ኣሎ ይዛረብ ኣሎ እንዳበለ ንጢሞቴዎስ ኣብቲ 63 ድሕሪ ልደተ ክርስቶስ ክጽሕፈሉ ከሎ ኢና ንሪኦ ብዙሕ ግዜ ነዚ ዝገብሩ በቶም እግዚኣብሔር ተዛሪብና ዝብሉ ስለ ዝኾነ መሳርሒ ብምጥቃሚ ሰይጣን እንታይ ዝገብር ዝዓይ ዘሎ ኣብ ዘመን እስራኤል እግዚኣብሔር ዘይለኣኾም ልኢኽና እዩ ብምባል እንታይ ገብሩ ከም ዝነበሩ ይዛረቡ ከም ዝነበሩ ኣብ ዘመን ኤርምያስ እንታይ ኢና ንርኢ ኤርምያስ እንታይ ኢሉ ክዛረብ ኢና ንሪኦ እቲ ህዝቢ ጣዖት የምልኽ ኣሎ ሓጢኣት ይገብር ኣሎ እቲ ህዝቢ ንኻልእ ኣማልኽቲ ይሰግድ ኣሎ ስለዚ ነቲ ህዝቢ ኸይድካ እንታይ ግበሮ ኢልዎ ንኤርምያስ ምለሶ ናባይ እንታይ ግበሮም ምለሶም ሓፅብታት ገይሮም ነቲ ህያው ኣምላኽ እንታይ ከም ዝገበርዎ ከም ዝሓደግዎ ነቲ ፈልፋሊ ማይ ገዲፎም ሓፅብታት ከም ዘብዝሑ ንበዓል ናስታተር እንታይ ከም ዝገበሩ ከም ዝሰገዱ እግዚኣብሔር ኣምላኽ ብኤርምያስ ገይሩ ተመለሱ ናባይ ተመለሱ እንዳበለ እንታይ ክገብር ከሎ ን45 ዓመት ክልምኖም ከሎ ኢና ኣብ ቃል ኣምላኽ እንሪኦ ካልእ እውን በዓል ሃናንያ ዝበሃሉ ናብ ባቢሎን ኣይትማርኹን ኢኹም እግዚኣብሔር ክባርኸኩም እዩ ኣብዚ ምድሪ እንታይ ክትኮኑ ኢኹም ክትፈርዩ ኢኹም እግዚአብሔር ዝበለኩም ነገር ኣይከውን እዩ እንዳበሉ ካ እንታይ ክገብሩ ከለዉ ክዛረቡ ከለዉ ነቲ ህዝቢ ካብ እግዚአብሔር እንታይ ክገብሩ ከለዉ መሊሶም ከርሕቅዎ ከለዉ ናብ እግዚአብሔር ክመልስዎ ዝግብኦም ከም ዘይመለስዎ ኣብቲ ትንቢት ይነግረና ስለዚ እንታይ ከም ዘድልየና ምስትውዓልን ጥበብን ዓይንትና ምኽፋት ከም ዘድሊ እግዚአብሔር ኣምላኽ መንፈስ ጥበብ መንፈስ ምግላጽ ክበና ክንጽሊ ኣእምሮ እንዳሓዝና ክንጽሊ ልብና እንዳሓዝና እንታይ ክንገብር ክንጽሊ መጽሓፍ ቅዱስ ይምህረና ስለዚ ምስ ቃል ኣምላኽ ከ እንታይ ክኸውን ኣለዎ ትንቢት ካብዚና ጠጦ ኣቢልና ነርና ምስ ቃል ኣምላኽ ከዓ ክሰማማዕ ኣለዎ ትንቢት ሓደ ካብቲ ንምርምረሉ መለለይ ምስ ቃል ኣምላኽ እንታይ ክገብር ኣለዎ ዝሰማማዕ ክኸውን ኣለዎ ሓንቲ ሓፍቲ ንሓደ ኣብ ጎይታ ዘየለ ሰብ ፈትያ ኣፍቂራስ ሕጂ ንሓደ ገልጋሊ ንሓደ ነቢ ናይ እግዚኣብሔር ነቢሲ ጸልየለይ ክትብሎ ኸይዳ ዕላማ እንታይ እዩ ነቲ ደልያቶ ዘላ ወዲ ክትምርዓዎ ስለዚ ተሰሪዖም እንዳተጸለየሎም ከሎ ንዓ እንታይ ከም ዝገበራ ነጢሩ ንኻልኦት ከም ዝጸለየሎም እግዚአብሔር ንዓይ እንታይ ገበረንን ኢላ ኣይተዛረበንን ኢላ ክትዛረብ ሓደ ግዜ ሰሚዓ መጽሓፍ ቅዱስ ግን ኣማኒ ምስ ዘይኣማኒ እንታይ የብሉን ሕብረት የብሉን ኦሬዲ ቃል ኣምላኽ ነጊርዎ ኣሎ ተዛሪብዎ ኣሎ ስለዚ ሓደ ሰብ ትንቢት ክዛረብ ከሎ ከዓ ብምንታይ ኢና ንፍትሾ ሓደ ካብቲ መፈተሺ ብቃል ኢና ንፍትሾ ብቃል እግዚአብሔር ኢና እንታይ ንገብሮ ብኡ ንምርምሮ ማለት እዩ ናይ ኣምላኽ ድዩ ወይ ካብ ሰይጣን እዩ ሰብ ተዛሪብዎ ማለት ስለዚ ጳውሎስ ክዛረብ ከሎ ብገላትያ እንታይ ኢሉ ዋላ ንሕና እትኾንና ዋላ መላእኽቱ እትኾኑ ነዚ ንሕና ዝነገርናኩም ወንጌል እንታይ ገብርዎ ቀይርዎ ዋላ እንተፈተኑ እንታይ ይኹኑ ኢሉ ኣሎ ውጉዝ ወይ ከዓ ውግዛት ይኹኑ እንዳበለ ጳውሎስ ኣብቲ ቃል ኣምላኽ ክዛረብ ከሎ ኣብ ገላትያ ምዕራፍ 1 ጥቕሲ 8 ኢና ንሪኦ ስለዚ ምስ ቃል ኣምላኽ እንታይ ክኸውን ኣለዎ ትንቢት ዝሰማማዕ ክኸውን ኣለዎ that's why ሰይጣን ብዙሕ ግዜ ኣብ ዝተፈላለዩ ቦታ ኮፍ ኢልና ነዊሕ ሰዓታት ግዜ ከነሕልፍ ንኽእል ኢና ምስ ሰባት ቡን ክንሰቲ ንኽእል ዋላ ቲቪ ከፊትና ዋላ ቲቪ ካልእ ነገራት እንታይ ክንገብር ንኽእል ኢና ግዜ ክንበልዕ ንኽእል ኢና ምስ ቃል ኣምላኽ ግዜ ክንወስድ ግን ሰይጣን ኣይደልን እዩ ንምንታይ ዘይደሊ
ቃል አምላኽ ደሞር እንዳጽናዕናዮ እንተኸይና እንዳንበብናዮ እንተኸይና ብርሃን ክንረክብ ክንጅምሪና ክበርሃልናዩ ክግለጸልናዩ እግዚአብሔር ሐሳቡን መደቡን ከረዳአናዩ ዝኾነ ካብ አምላኽ ዘይኮነ ነገር እነሌሌሉ ነገራት ኣብ ህይወትና ከነማዕብል እንታይ ክንከውን ክንጅምሪና እንዳወሰኸ ኸይድ ክጅምሪ ስለዚህ ናይ ሓሶት ነቢያት ክመጹ ከለው ከነላልዮም ክንጅምሪና ማለት እግዚአብሔር ገልጻልና ክጅምሪ በቃሉ እንታይ ክንገብር ክንጅምሪና ክንምርምሮ ክንጅምሪና ህይወት ዘመሐላልፍካ እንታይ ክሆን ኣሎ ጹሪ ክሆን ኣሎ ሓሶት ነቢያት ከም ዝመጹ ናይ አባጊዕ ክዳን ተኸዲኖም እንታይ ከም ዝገብሩ ከም ዘታልሉ ዝምንጥሉ ተኻሉ ምዃኖም ኣብቲ ማቴዎስ ምዕራፍ 7 ነጊርና ኣሎ ስለዚህ ብምንታይ ከተላልይዎም ኢኹም ብፍሬዮም ከተላልይዎም ኢኹም ቅድሚ ነቲ ሰብ መልእኽቱ ቅድሚ ምስማዕና ምስኡ ብፍላይ ምሳና ተኾይኑ ወይ ንፈልጦ ተኾይኑ ክንሪኦ ህይወቱ ጽቡቕ እዩ ክፍተሽ ኣለዎ ብፍርኡ ኢኻ ተላልዮ ፍርኡ ምስ ረኣኻ ኢኻ ሽዑ እንታይ ክትገብር ትጅምር ቅበሎ ትጅምር ስለዚ ብፍርኦም እንታይ ክትገብርዎም ኢኹም ኢልና ኣሎ ከተላልይዎም ኢኹም ኢልና ኣሎ ንኣምላኽ እንታይ ክኸውን ኣለዎ ከዓ ከኽብር ኣለዎ እግዚአብሔር አምላኽ ምስሉ ናቱ ክብሪ ንወላ ሓደ ኣይሂብን እዩ ገይሮኻ ኣይፈልጥን እዩ እግዚአብሔር አምላኽ በአና ሓሊፉ ትእምርትን ተኣምራትን ክገብር ከሎ ንዓኻ ከኽብረካ ኢሉ ይኮነን ትእምርትን ተኣምራትን ዝገብር እግዚአብሔር ዝግለጽ ኣብ መጽሓፍ ቅዱስ እግዚአብሔር ብኢድ ሐዋርያት ብዙሕ ዝዓይነቱ ትእምርትን ተኣምራትን ገይሩ ብለና እቲ ክብሪ ግን መን እዩ ዝወስዶ ነይሩ እግዚአብሔር እዩ ሐዋርያት ንእግዚአብሔር እዮም ዝገልጽዎ ነይሮም ትእምርትን ተኣምራትን ክገብር ከሎ ርእሱ ክገልጽ እዩ ዝደሊ ንሱ ክኸብር እዩ ዝደሊ ስለዚ ሓደ ዝንበሰብ ንርእሱ ከኽብር ርእሱ ከርኢ ተፈቲኑ እዚ እንታይ ኣብ ምልክት ሕቶ ከነእትዎ ኣለና እግዚአብሔር ንባሮቱ ዝልእኽ ንርእሱ እንታይ ክገብር ብኦም ሓሊፉ ንክገብር ወይ ከዓ ርእሱ ከኽብር ርእሱ ክገልጽ ከም ዝኾነ ክንፈልጥ ኣለና ስለዚ ትንቢት ዝንበሰብ ክንበ ከሎ ንመን ከኽብር ኣለዎ ንኣምላኽ ከኽብር ኣለዎ እቲ መንፈስ ምስ መፀ ናብ ሓቂ ዘበለ ምስ መርሐ ንመን ይኸኽብረኒ ኢሉ ጎይታ ኢየሱስ ክርስቶስ ንዓዩ ዘኽብረኒ ንዓዩ ዘንግሰኒ ስለዚ መንፈስ ኣምላኽ ከይተረፈ ንመን እዩ ዘኽብር ወዲ ክኸብር እዩ ንማሕበሩ እንታይ ዝገብር ዘሎ ዝምህርን ዘፅርን ዝቕድስን ዘሎ ስለዚ ንኣምላኽ ከኽብር ኣለዎ እቲ ትንቢት ማለት እዩ እንደገና ከዓ እንታይ ክኸውን ኣለዎ ዝፍጸም ክኸውን ኣለዎ እግዚአብሔር እንተተዛሪቡ እንታይ ክኸውን ኣለዎ ዝፍጸም ክኸውን ኣለዎ ተዘይተፈጺሙ ብኡ እንታይ ንገብሮ ውዱቕ ንገብሮ ናብ ኣምላኽ ከዓ እንታይ ክገብር ኣለዎ ዝመርሕ ክኸውን ኣለዎ ኣብ ዘዳግም እንታይ ኢልዎም ኣብ 13 ዋላ እኳ ነቲ ዝተዛረበካ ትንቢት ትኽክል ተኾነ ንዓ ናብ ካልእ ኣማልኽቲ ነምልኽ እንተይልካ እዚ ነቢይ ዝካባይ ከም ዘይኮነ እንታይ ግበሮ ኣላልዮ ፍለጦ ኢሉ ንእስራኤላውያን ብሙሴ ገይሩ ነቲ ሓድሽ ወለዶ ክነግሮ ከሎ ክምህሮም ከሎ ኢና ንሪኦ እንታይ ከዓ ክገብር ኣለዎ ሓራ ክገብረካ ኣለዎ እግዚአብሔር ተዛሪቡ ማለት ትንቢት እንታይ ኢልና ነርና ዝሃንጽ ዝምዕድ ዘጸናንዕ እግዚአብሔር ተዛሪብኒ እንተይልና ወይ ከዓ እግዚአብሔር ተዛሪብኒ ኢሉ ሓደ ሰብ ተዛሪብና እቲ ሰብ ክዛረበና ከሎ ናብ ጸቕጢ ናብ ዲፕሬሽን ናብ አንዛይቲ ናብ ዓቕልኻ ምጽባብ ዝወስተና ተኾይኑ እዚ ካብ ኣምላኽ ኣይኮነን ናይ እግዚአብሔር መንፈስ ኩሉ ግዜ እንታይ እዩ ሰላም እዩ ዝመልኣካ ዕረፍቲ እዩ ዝመልኣካ ባህሪ ይኮነን መንፈስ ኣምላኽ ከጨንቐካ ባህሪ ይኮነን ናባና ዝመጽእ እንታይ ክገብረና እዩ ክእርመና ክመልሰና ከጻናንዓና ክድግፈና እዩ እንድሕር ናብ ካልእ ነገራት ናብ ጸቕጢ ክወስተና እንተፈቲኑ ክንጭነቕ ተጀሚርና ግን ኣብ ምልክት ሕቶ ከነእትዎ ኣለና እግዚአብሔር ከምኡ ዓይነት ኣምላኽ ኣይኮነን በንጻሩ እግዚአብሔር ደኺምካ ተጸኒሕካ ክዛረበካ ከሎ ትትስእ ተሴርካ ተጸኒሕካ ክዛረበካ ከሎ ትጻናናዕ ትፍወስ ኣብ ህይወትና ርኢና ኣለና ነፍሲ ወከፍና እንተንሕተት ነርና ብዙሕ ምስክርነት እንታይ ገበርና መመስከርና ነርና እግዚአብሔር ቃሉ ርኢሁ ከመይ ገይሩ ከም ዝፈወሰናን ከም ዘጻናንዓናን ስለዚ ሓራ ክገብር ኣለዎ ሓራ ዝገብር ክኸውን ኣለዎ ሰላም ዝህብ ክኸውን ኣለዎ ምስ ምስክር መንፈስ ቅዱስ ከዓ እንታይ ክኸውን ኣለዎ ዝሰማማዕ ክኸውን ኣለዎ ቅብኣቱ ቅዱስ ኣለኩም ኢልና ኣሎ ሰብ ምስ ተዛረበ መንፈስ ኣምላኽ ኣለና መንፈስና ክርብሸና ተጀሚሩ ሰላም ክኸልዓና ተጀሚሩ ዲስኮምፈርት ክስማዓና ተጀሚሩ ነዚ እውን ኣብ ምንታይ ከነእትዎ ኣለና ኣብ ምልክት ሕቶ ከነእትዎ ኣለና ስለዚ እንታይ ትንቢት ዝንበ ዝሃንጽ ዝምዕድ ዘጻናንዕ እዩ እግዚአብሔር ኣምላኽ ክዛረብ ከሎ ነዚ ሰለስተ ነገራት እንዳበለ እንዳካተተ እንታይ ዝገብር ብባሮቱ ዝዛረብ ዝሃንጸና ክኸውን ኣለዎ ዝምዕደና ዝምዕድ ከዓ ወፂና እንተሊና ካብ መስመር ዝመልሰና ክኸውን ኣለዎ እንደገና ከዓ ተሴርና ተሊና ወሪድና ተሊና እንታይ ዝኸውን እንታይ ክኸውን ኣለዎ ዘጸናንዕ ዘተንስእ ክኸውን ኣለዎ
እንታይ ካ ትሬ ካብዝ ሞዳ ኣብዝ ገለገለ ሰባት ካ ትንቢት ናይ ትንቢት ውህበት የለን ናይ ትንቢት ጸጋ የለን ኣብዝ ሓድሽ ኪዳን ኢሎም ካ እንታይ ገብሩ ይኣምኑን ይምህሩን መጽሐፍ ቅዱስ ግን ኣብ ኤፌሶን ምዕራፍ 4 ኣምላኽ እንታይ ከም ዝገበረ ውህበት ከም ዝሃበ ኣማሕበሩ ነቢያት ኣለው ንእግዚአብሔር ዝገልጹ እግዚአብሔር ቦም ሓሊፉ እንታይ ዝገብር ዝዛረብ ነቢያት ኣለው በንጻሩ እንታይ ኣለው ነቢያት ሓሶት ከዓ ኣለው ስለዚ ገለገለ ሰባት ኣብ ሓድሽ ኪዳን ትንቢት የለን እግዚአብሔር ባሮቱ ብነቢያት ገይሩ እንታይ ይገብርኒ ኣይዛረብኒ ይብሉ ማለት እዩ እዚ ከዓ እንታይ ክንገብሮ ኣለና ኤክስትሪም ዝኸደ መጽሐፍ ቅዱሳዊ ኣይኮነን ብሓደ ካብ ኣምላኽ ዘይተላእኸ ነቢ ሰንቢድካ ናይ እግዚአብሔር ነቢ የለን ክትብል ኣይትከልኒ ኢኻ መጽሐፍ ቅዱስ እንታይ ይብለና ነቢያት ከም ዘለው ይነግረና ግን ክንምርምሮም ከዓ ናትና ሓላፍነት እዩ ስለዚ ኣብዚ ሕጂ ዘመን ከዓ እግዚአብሔር ነቢያቱ እንታይ ይገብር እዩ ሓሳብ እንዳሃበ እንዳገለጸ ብነቢያቱ ገይሩ ንህዝቡ ይዛረብ እዩ ክንምርምር ግን ናይ ኩላትና ሓላፍነት እዩ እቲ ዘመን ቀረባ እሞ እቲ ነዚ ቃል ትንቢት ነታ ትንቢት ኢና ክንሪኣ ጸኒሕና ዘንብብን እቶም ሰምዖ ነታው ተጻሒፍ ዘሎ ዝሕልዎን እንታይ የሚሉ ኣሎ ብፁዓን እዮም ነታ ትንቢት ክንሪኣ ጸኒሕና ስለዚ እንታይ ክንሪና ሕጂ እቶም ብፁዓ ዝኾኑ ንቃል ኣምላኽ እንታይ ዝገብርዎ ዘንብብዎ እንታይ ዝገብርዎ ዘጽንዕዎ ዝሕልውዎ ብፁዓት ከም ዝኾኑ ጎይታ ኢየሱስ ክርስቶስ ንዮሐንስ ገልጸሉ ከለና ኢና ንሪኦ ኣብ ህይወትና ሓቀኛ በረኸት ዝኸውን ቃል ኣምላኽ ምንባብን ምስማዕን እኹል ኣይኮነን ያዕቆብ እንታይ ኢልና ኣሎ ርእስኹም ኣይትጠብሩ ሰማዕቲ ቃል ኣይትኹኑ ኣብቲ ዘመን እቲ ኣብ በዓል ዮሐንስ ዝነበሩሉ ግዜ እቲ ወረቐት እቲ ፓፓይረስ እቲ መጽሓፍ ክቡር እዩ ነይሩ ደብዳቤ ካብ ሓደ ሰብ ናብ ሓደ ሰብ ክትልእኽ ነቲ ደብዳቤ ክጽሕፍ ከለኻ ትገዝኦ ወረቐት በቲ ሽዑ ግዜ ክቡር ስለ ዝነበረ እንታይ እዮም ዝገብሩ ነይሮም መጽሓፍ ቅዱስ ኣብ ዝተወሰነ ቦታ ይኸውን እሞ ሰባት መጨም ነቲ ቃል እንታይ ዝገብሩሎም ዘንብብሎም ስለዚ ንቃል ኣምላኽ የንብብዎ ይሰምዕዎ ጎይታ ኢየሱስ ክርስቶስ ግን እንታይ ይደልዩ ዘሎ ብህይወትና ንቃል ኣምላኽ ኣንቢብናዮ ኣጽኒዕናዮ ብድሕሪኡ ክንነብሮ ይደልየና ክንእዘዞ ይደልየና ኣብ መጽሐፍ ቅዱስ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ከይና ክንሪኦ ከለና እግዚአብሔር ኣምላኽ ዝተገለጸሎም ሓሳቡ ዝነገሮም ሰባት ከይና ክንሪኦም ከለና ንቃል ኣምላኽ ፈሊጦም ብድሕሪኡ እንታይ ይገብሩ ከለው ክእዘዝዎ ከለው እዩ ሕጂ ኣብ ዘመን እዚ የፍርሃካ እንዲ እግዚአብሔር ይርዳአና ንምንባብን ንምዝራብን ቁልጡፋት ኢና ንቃል ኣምላኽ ኣንቢብና ንኽንገብሮ ግን ብጣዕሚ ኢና ንሽገር ኣምላኽ ግን ካባና ዝደልዮ እንታይ በረኸቱ ኣብ ህይወትና ክፍስስ ዝደሊ ንቃሉ ኣንቢብና እንታይ ክንገብሮ ከነጽንዖ ብድሕሪኡ ሰሚዕና ከዓ ክንእዘዞ ይደልየና ምንባብን ምስማዕን ጥራይ እንታይ ኣይኮነን እኹል ኣይኮነን እግዚአብሔር ዝዛረበና ኣብ መወዳእታ እንታይ ክንገብሮ እዩ ንቃሉ ክንእዘዝ እዩ ዘፍቅረኒ እንተሎ እንታይ ግበር ኢልና ኣሎ ትእዛዛተ ይሓሉ ንእግዚአብሔር ኣምላኽ ነፍቅሮ ዲና ኣይነፍቅሮን ሓደ እንሪኦሉ መንገዲ ምእዛዝና እዩ ኣብ ዘፍጥረት ምዕራፍ 22 ንኣብርሃም እንታይ ገበሮ ብለና መኮሮ ይብለና ንወድኻ እንታይ ግበረለይ ሰዋዓለይ ምስ በሎ 3 መዓልቲ ኸይዱ ነቲ ዝሰምዖ ናይ እግዚአብሔር ቃል ነቲ ዝሰምዖ ናይ ኣቦኡ ቃል ኣብ ባይታ ከምፅኦ ከሎ ክእዘዝ ከሎ ኢና ንሪኦ ንኣብርሃም ምስ ሰበይቱ ከማን ኣይተማኸረ ንወዱ ሒዙ ናብ ምንታይ ከይዱ ብለና ናብቲ ከረን ሞርያ ኸይዱ ኣብኡ ንወዱ ክስውኦ ከም ዝኸደ ቃል ኣምላኽ ይነግረና ኣብኡ እግዚአብሔር ኣምላኽ መልኣኽ እግዚአብሔር ክግለጸሉ ከሎ እንታይ ኢልዎ ንዓይ ከም ትፈርሕ ሕጂ ፈሊጥ ኣለኹ ነቲ ዝዛረበካ ቃል እንታይ ጌርካ ኣለኻ ተኣዚዝካ ኣለኻ ዳትስ ዋይ መሊሱ ኣብኡ ካልእ በረኸት ንኣብርሃም እንታይ ክገብሮ ከሎ ከኣትወሉ ክዛረበሉ ከሎ ንርኢ ስለዚ ንቃል ኣምላኽ ከነንብቦን ክንሰምዖን ኣይደልየናን እግዚአብሔር ሓደ መምህር ከምኡ እብል ነይሩ እቶም the best theologian ኣብ ዓለም ኣብ ቤተክርስትያን ናይ ካቶሊክ ከይድኩም ኢኹም ትረኽብዎም ሕጂ ምህር ጸኒሕካ ግን እቲ መምህር ኣብ ደገ ኸይዱ ሽጋራ ሰቲ ነቲ ቃል ስብኽ ጸኒሕካ መስተ ይሰቲ ነቲ ቃል ስብኽ ጸኒሕካ ይምንዝር ነቲ ቃል ስብኽ ጸኒሕካ ምሂርካ ካልእ ነገራት ይገብር ማለት እዩ እግዚአብሔር ደሊ ዘሎ ንቃሉ መሰንበብናዮ መሰጽናዕናዮ ክንሕልዎ እዩ ደሊ ዘሎ ክንእዘዝ እዩ ደሊና ዘሎ ያዕቆብ ከይና ክንሪኦ ከለና እቶም ኣብቲ ሽዑ ዝነበሩ ኣብቲ ዘመን ዝነበሩ ኣመንቲ እወ ብክርስቶስ እንታይ ገይሮም እዮም ድሒኖም እዮም ጎይታ ተቐቢሎም ክንሶም ግን ፍረ ኣይነበሮም ናብ ህይወቶም ኮምፕሊትሊ
እግዚአብሔር ዘይፈትዎ ህይወት ክነብሩ ጀሚሮም ያዕቆብ እዚ ምስራይ ክጽሕፈሎም ጀሚሩ ንምንታይ ኢኹም ቃል ኣምላኽ እንዳንበብኩም ንርእስኩም ትጥብርዋ እንዳጽንዕኩም ንርእስኩም ትጥብርዋ ገበርቲ ቃል ኩኑ እታ ኣባኹም ኣትያ ዘላ ተጋሂዳ ዘላ ህይወት ብግብሪ ክትጋሃዳ ኣለዋ ፍረ ክህሉ ኣለዎ ንኣምላኽ ክትእዘዝዎ ኣለኩም ስለዚ ጎይታ ኢየሱስ ክርስቶስ ንዮሐንስ ሳብቲ እንታይ ዝብሎ ዘሎ ነቲ ቃል ዘንብቦን ዝሰምዖን እኹል ኣይኮነን እግዚአብሔር ቃሉ ክንሰምዕን ከነንብብን ኣይኮነን ዝደልየና እግዚአብሔር ዝደልየና ንቃሉ ሰሚዕና we have to apply ክንእዘዞ እዩ ዝደልየና obedience ይደሊ ኻባና ምእዛዝ ይደሊ ኻባና መጽሐፍ ቅዱስ ብሙሉእ ተሐድሽ ኪዳን ከይና እንተርኢናዮ ንበሩ ተቀደሱ ተፈለዩ ንዓለማይ ትምሰሉ ምስ ዓለማይ ትተሓወሱ ግብሪ ስጋ ግደፍዎ ብመንፈስ ተመላለሱ ፍረ መንፈስ ቅዱስ ኣብ ህይወትኩም ይርአ እንዳበልዮም ቶም ናይ እምነት ኣቦታትና ምሂሮምና ኸይዶም ስለዚ ከነም ክንሰምዕን ጥራይ ኣይኮነን ዝደልየና ኣብ ውሽጢ ልብና ሰሪፁ ከኣቱ ምሳና ክሓብር ይደልዮም እስራኤላውያን ኣብ ምድረ በዳ ዝጠፉ ነቲ ቃል ሰሚዖም እዮም እግዚአብሔር ኣምላኽ ተዛሪብዎም እዩ እግዚአብሔር ኣምላኽ ኣዚዝዎም እዩ ናብ ጣዖት ናብ ኣምልኾ ጣዖት ናብ ዕብዳን ናብ ምንዝር ብፍላይ ኣብቲ ዘፀኣት ከይና ክንሪኦ ከለና ሙሴ እቲ ካብ ግብፂ ዘውፃእ ናብይ ኣሎ ኢሎም ክዛረቡ ከለዉ መሊሶም እንታይ ከም ዝገበሩ ምራኽ ከም ዝገበሩ ምራኽ ጥራይ ኣይኮኑን ገይሮም ኣብኡ ከዓ ኣብቲ ትሕቲ ምራኽ ምንዝር ከም ዝገበሩ እቲ ቃል ዝነግረና ኣብ ግብፂ ዝርእይዎ ዝነበሩ ልምምዳት እዮም መሊሶም ክገብርዎ ፈቲኖም እቲ ዝፀውዖም ኣምላኽ ከም ናይ ግብፃውያን ኣምላኽ ኣይኮነን ቅዱስ ኣምላኽ እዩ ዝፀውዖም ክቅደሱሉ እዩ ዝፀውዖም ክፍለይሉ እዩ ከባቢ 150 ግዜ ዝኸውን ተፈለዩ ተቀደሱ እንዳበለ ኣብ ዘለዋውያን ምሂርዎም ኣሎ ኣነ እግዚአብሔር ኣምላኽኩም ቅዱስ እየ ነቲ ዝብለኩም እንታይ ግበሩለይ ተኣዘዙኒ እግዚአብሔር ባህ ዘብሎ ዝሕጎስ ብህይወትና ቃሉ ክንሰብኽ ኣይኮነን ቃሉ ክንጠቅስ ኣይኮነን ቃሉ ብዕብራይስጥ ብሂብሩ ኢልና ክንምህረሉ ይኮነን እግዚአብሔር ኣምላኽ ባህ ዘብሎ ክንእዘዞ ከለና እዩ ሰስቶም ህዝቢ እንታይ ገበሩ ነቲ ቃል ሰሚዖም ኣብ ህይወቶም ምስኣታቶም ኣይሓበረን ኣብ ምድረ በዳ ከዓ ተሪፎም ኣለና እነመን እዮም ናብ ዕረፍቲ ኣይተኣትውን ዝበልክዎም ኢሉ ብቲ ምዕራፍ 3 ክዛረብ ከሎ ኣብቲ ምዕራፍ 4 እቲ ቃል ተቐቢሎም እዮም ምስኣታቶም ኣይሓበረን ንሕና ከዓ ካብኦም ክንመሃር ከም ዘለና እዩ ፀሓፊ ዕብራውያን ነጊርና ከነንብቦም ክንፈልጦን ጥራይ ዘይኮነ ነተፃሒፍ ዘሎ ትእዛዝ እንዳተኣዘዝና ክንመላለስ እዩ ዝደልየና እግዚአብሔር ነኢያሱ ነቲ ቃል እንታይ ግበሮ ኢልዎ ለይትን መዓልትን ኣስተንትኖ ኣጽናዓዮ ካብ ኣፍካ ኣይፈለ ካብኡ ንፀጋም ንየማን ኣይትተኣለ መንገድኻ ከተቕኒዕ ኢኻ ሽዑ ኣነ ምሳኻ ክኸውን እየ ሓደ ካብቲ ኢዳ ኣምላኽ ዘይንሪኦሉ ዘለና ምክንያቱ እኮ ኣብ ካልኣይ ቆሮንጦስ ምዕራፍ 4 ከም ኢሉ ኣሎ ስውር ሕቡእ ነገራት እግዚአብሔር ዘይርኦ እዩ ዝመስለና እንኸዶ ህይወት ዘይፈልጦ እዩ ዝመስለና ዘይርዩ ዝመስለና እግዚአብሔር ይርዩ የዕንቱ ከም ሃልሃልታ ሓዊልዎ ኣሎ ኣብቲ ጥቕስ ኸይድና ክንሪኦ ከለና ኣብቲ ምዕራፍ 1 ክንመሃር ከለና የዕንቱ እንታይ ኢልዎ ኣሎ ሃልሃልታ ሓዊ ኤቭሪ እንገብሮ ምንቅስቃሳት ኩሉ እንታይ ዝገብሮ እዩ ዝርዮ እዩ ይርዮ ኣይሕባእን እዩ ማንም ፍጡር ካብኡ ክሕባእ ኣይክእልን ካብ ሰብ ክንሕባእ ንኽእል ኢና ስለዚ ቃሉ እንታይ ክንገብር እዩ ዝደልየልና ዘሎ ሰማዕትን ኣንበብትን ክንከውን ኣይኮነን ዝደልየልና ክንእዘዞ እዝራ ሕጊ እግዚአብሔር ንምምርማርን ንምግባርን ስርዓትን ፍርድን ካብ እስራኤል ክምህርሲ ልቦ ኣዳለወ ይብለና እዝራ መጀመርያ እንታይ ገይሩ ፍጡን ፀሓፊ ከም ዝነበረ ኢዳ ኣምላኽ ምስኡ ከም ዝነበረት ብፍላይ ኣብቲ ምዕራፍ 7 ክዛረብ ከሎ ንቃል ኣምላኽ እንታይ ገብሮ ከም ዝነበረ ይሰብኮ ከም ዝነበረ ይምህሮ ከም ዝነበረ እንደገና ልቡ እንታይ ከም ዝገበረ ከም ዘዳለወ ሰለስተ ደረጃታት ግን እዝራ ክሕሉ ከሎ ንሪኦ መጀመርያ ንቃል ኣምላኽ ኣጽኒዕዎ ብድሕሪኡ ነቲ ዝፈለጦ ክእዘዞ ከሎ ኢና ንሪኦ مستأزز خا كنبر خلينا نريو أما عرفت شعت خيركم تريو زجرم نجاريكم تريو أتهزبي ناب إزرا بيت مجيء خو كله نريو نتاي كنجبر تدلينا لها نعم لكن إزاز متجمرنا እግዚአብሔር بمنفسه بحيل كمال أنا يجمر عمت أخن تسأله كلنا كاب أنا يجمر إيدو نريا نقال أملاك كنم ببو خلنا كنسمعه خلنا كنحلوه خلنا هنا نزين سلسة درجة زي أنت زي حلينيان إيدو كنريا عين كلنا قلت أي كلني እግዚአብሔር كم توم كالوت أعمال اختي كونن أملاك انتايو قدوسيو سلازن تايلو الله زحلوه بوصان يميلو أبرا يوحنس كينا خريو خلنا مصحف راي مجرمنا أملاك مصرافن نسو مقال مركاس انتاي زغبريو زحازه مصحفيو
ኣብቲ መልእኽታት ከይና ክንሪኦ ከለና ኣብ ራእይ ዮሃንስ ኣብ 13:1 10 ቀርንን 7 ርእስን ኣብታ ኣቅሩንቱ 10 ዘውዲ ኣብታ ኣርኣስ ስማት ጸርፊ ዘሎ ኣራዊት ካብ ባሕሪ ክወጽእ ከለኹ እንታይ ገበርኩ ኢሉ ዮሃንስ ርኤኹ ኢሉ ኣብታ 13:5-6 ቃል ትንቢትን ጸርፍን ዝዛረብ ኣፍ በርባዓን ክልተን ወርሒ ግብሩ ክገብርን ምልክት ወሃቦ ንምጽራፍ ኣምላኽን ንስሙን ንማሕደሩ ነቶም ኣብ ሰማይ ዝነብሩን ክጻረፎም እንታይ ገበረ ብለና ኣፉ ኸፈተ ራእይ ዮሃንስ ከይና ክንሪኦ ከለና ጸርፍን ርኢና ሰባት መናፍስትን ሰባትን ንኣምላኽ እንታይ ክገብሮ ብድፍረት ክጻረፉ ከለዉ ንርኢ እንደገና ራእይ ዮሃንስ ከነንብቦ ከለና ከዓ ናይ በረኸት መጽሓፍ ምዃኑ ከዓ እንታይ ገብረና ይምህረና እቶም ሰብ ድማ ብብርቱዕ ሃሩር ነደዱ ንስምዕቲ ኣብዘን መዓልታት እዚአን ስልጣን ዘሎ ኣምላኽ ከዓ እንታይ ገበርዎ ብለና ጸረፍዎ ክብሪ ክህብዎ እውን እንታይ ኣይገበሩን ኣይተነስሑን ብሰር እቲ ቃንዝኦምን ኣቑሳሎምን ከዓ ነቲ ኣምላኽ ሰማይ እንታይ ገበርዎ ጸረፍዎ ካብ ግብሮም እንታይ ኣይገበሩን ንብለና ኣይተነስሑን 16:21 ኣስታት ሓደ መኽሊት ዝምኽባዱ ገዚፍ በረድ ካብ ሰማይ ናብ ሰብ ወረደ እቲ መዓት ኣዝዩ ክፉእ ስለ ዝኾነ እቶም ብሰሪ እቲ መዓት በረድ ንኣምላኽ እንታይ ገበርዎ ጸረፍዎ ይብለና 17:3 ብመንፈስ ድማ ናብ በረኻ እንታይ ገበረኒ ወሰደኒ 7 ርእስን 10 ቀርንን ኣብ ዘለዎ ስማት ጸርፊ ዝመልኦ ቀይሕ ኣራዊት ዝተቐመጠት ሰበይቲ ረአኹ ይብለና ስለዚ ራእይ ዮሃንስ ከነንብቦ ከለና ንእግዚአብሔር እንታይ ምግባር ሰባት ክጸርፍዎ ከለዉ ካብ ንስሓ እንታይ ክገብሩ ከለዉ ከይተመለሱ መሊሶም ክተሩ ክቕጽሉ ከለዉ ንሪኦም እቶም እንስሳውን ኣብ ግንባራቶም ይኹን ኣብ ካልእ ነገራት ይኹን ጸርፊ ከም ዝነበሮም ይነግረና በንጻሩ ራእይ ዮሃንስ ናይ በረኸት እንታይ እዩ መጽሓፍ እዩ ከይና ክንሪኦ ከለና 7 በረኸት ንረክብ ኣብቲ መጽሓፍ በብጥቕሱ ክንሪኦ ከለና ኣብ ራእይ ዮሃንስ ምዕራፍ 3 እቲ ዘመን እንታይ እዩ ቀረባ እዩ እቲ ነዚ ቃል ትንቢት እዚ ዘንብብዎን ዝሰምዖን ነቲ ኣብኡ ተጻሒፉ ዘሎ ዝሕልዎን እንታይ እዮም ብለና ብፁዓን እዮም ንኣምላኽ ክንእዘዞ ነቲ ዝብለና ክንገብር ምስ ጀመርና ኣምላኽ ብመንፈሱ ብሓጎስታ ክገብረና ይጅምር ክመልኣና ይጅምር 14:13 ካብ ሰማይ ከዓ ጸሓፍ እቶም ካብ ሕጂ ብጎይታ ዝሞቱ ምዉታን እንታይ እዮም ብፁዓን እዮም እወ ግብሮም ክስዕቦም እዩ ካብ ጻዕሮም ክዕርፍ እዮም ይብል መንፈስ ዝብል ድምፂ እንታይ ገበርኩ ይብለና ሰማዕኩ ኣብ 16:15 እውን እንሆ ከም ሰራቕ እንታይ ገብር ኣለኹ እመጽእ ኣለኹ ጥራይ ምእንቲ ከይከይድ ንሕፍረቱ ከይርእይዎ እቲ ዝነቅሕ ክዳኑ እውን ዝእርድ ምንታይ ኢልዎ ኣሎ ብፁዕ ኢልዎ ኣሎ ስለዚ ራእይ ዮሃንስ ከነንብቦ ከለና ክልተ ነገር ንርኢ ጸርፊ ናብ ኣምላኽን ድፍረትን ንርኢ እንደገና ከዓ ናይ በረኸት መጽሓፍ እዩ ከዓ ኣብ 19:9 እውን ንሱ ከዓ ነቶም ናብ ድራር መርዓቲ ገንሸል እተዓደሙ እንታይ ይብለና ብፁዓን እዮም ጸሓፍ በለኒ ንሱ እውን እዚ እቲ ናይ ሓቂ ኣምላኽ እዩ በለኒ 26 ኣብቲ ቀዳማይ ትንሳኤ ዕድል ዘለዎ ብፁዕን እንታይ እዩ ቅዱስን እዩ ናይ ኣምላኽናን ናይ ክርስቶስን ካህናትን ክኾኑ ምስኡ እውን እንታይ ክኾኑ 1000 ዓመት ክነግሱ እዮም እምበር እቲ ካልኣይ ሞት ኣብዚኣቶም እንታይ የብሉን ይብለና ስልጣን የብሉን 22:7 እንሆ ቀልጢፈ እንታይ ይገብር ኣለኹ እመጽእ ኣለኹ እቲ ነቲ ቃል ትንቢት እዚ መጽሓፍ ዝሕሉ ከዓ እንታይ ይብለና ብፁዕ እዩ 24:14 ኣብታኦም ህይወት መሰል ምእንቲ ክረኽቡ ናብታ ከተማ እውን ብደጌታት ምእንቲ ከኣትውስ እቶም ክዳውንቶም ዝሓፀቡ እንታይ ኢልዎም ኣሎ ብፁዓን እዮም ስለዚ ከምቲ ዝረኣናዮ እቶም ኣራዊት ካብ ባሕሪ ክወፁ ከለዉ ጸርፊ እቶም ሰባት እውን ናይ እግዚኣብሔር ቁጣ ዓብኣታቶም ምስ ወረደ ንኣምላኽ እንታይ ክገብርዎ ከለዉ ክደፍርዎን ክጻረፍዎን ከለዉ ኢና ንርኢ በንጻሩ እውን ኣብቲ ራእይ ዮሃንስ ብዙሕ ናይ በረኸት ቃላት ኢና እንታይ ንገብር እንርኢ ስለዚ ዝሕልዎ እንታይ እዮም ኢሉ ኣሎ ነቲ ቃል ዘንብብዎን ዝሰምዖን ነቲ ኣብኡ ተጻሒፉ ዘሎ ዝሕልዎን ብፁዓት ከም ዝኾኑ ጎይታ ኢየሱስ ክርስቶስ ንዮሃንስ ክነግሮ ኢና ከሎ ኢና ንርኢ ሓደ ካብ 4 ክሳዕ 8 ኦኬ ነቲ ጥቕሲ ከነንብቦ ኢና ካብ ራእይ ዮሃንስ ምዕራፍ 4 ክሳዕ ጥቕሲ 8 ዮሃንስ ነተን ኣብ እስያ ዘለዋ 7 ማሕበራት ካብቲ ዘሎን ዝነበረን ዝመጽእን ካብቶም ኣብ ቅድሚ ዙፋን ዘለዉ 7 መናፍስትን ካብቲ እሙን ምስክር በኹር ሙታት ርእሲ ነገስታት ምድሪ ዝኾነ ኢየሱስ ክርስቶስ ጸጋን ሰላምን ምሳኻትኩም ይኹን ንዑ ነቲ እንታይ ዝገበረና ዘሎ ዘፍቀረና ዘሎ ካብ ሓጢኣትና እውን እንታይ ዝገበረና ብደሙ ዝሓፀበና ንእግዚአብሔር ኣቦ መንግስትን ካህናትን ክንኮኖ ዝገበረና ክብርን ስልጣንን ንዘለዓለም ዓለም ንዑ ይኹን ኣሜን እንሆ ብደበና ይመጽእ ኣሎ ኩለን ዓይነቶም ዝወግኡ ከዓ ክርእይዎ እዮም ብዘለዉ ዓሌታት ምድሪ ክበኺሉ እዮም
እዋ ኣሜንን ኣልፋን ኦሜጋን ኣነ የብልቲ ዘሎን ዝነበረን ዝመፅን ኩሉ ዝኽእልን እግዚአብሔር ይብለና ስለዚ ኣብቲ መእተዊ ኸይድና ክንሪኦ ከለና ኣብቲ ናይ ራእይ ክጅምር ከሎ ካብ ምዕራፍ 4 ዮሃንስ ክገብረሉ ከሎ መሊሱ ክግለጸሉ ከለና ኢና ንሪኦ ስለዚ ነተን 7 ማሕበራት እንታይ ዝገበሮ ኢና ንሪኦ ጎይታ መልእኽቲ ከመሓላልፍ ከሎ ብዮሃንስ ገይሩ ክነግረን ክሕብረን መልእኽቱ ክህብ ከሎ ኢና ንሪኦ ኦኬ ዮሃንስ ነተን ኣብ እስያ ዘለዋ እንታይ ከም ዝገበረ ካብቲ ከምቲ ክንሪኦ ፀናሕና ካብ 1 ክሳብ 4-5 ከም ዝፀሓፈለን መእተዊ ራእይ ዮሃንስ ብናይ ጥንታዊ እንታይ ተጻሒፉ ኣጻሓፋ ዝተጻሕፈ መጽሓፍ እዩ በቲ ናይ ቀደም ጥንቲ ሰባት ደብዳቤ ክጽሕፉ ከለዉ ከይና ክንሪኦም ከለና ለሰይና ኣብነት ጳውሎስ ሐዋርያ ኢየሱስ ክርስቶስ ንወንጌል ኣምላኽ እንታይ ዝገበረ ዝተፈለየ እንዳገበረ መጀመርያ ርእሱ የላሊ ዕላማ መጽሓፍ እዩ ከዓ ኣብታ መጀመርያ እንታይ ዝገብር ንምንታይ ይጽሕፍ ኣሎ ርእሱ ዝገልጽ እቲ ናይ ቀደም ናይ ጥንቲ ኣጻሓፋ ከምኡ ዓይነት ኣጻሓፋ እዩ ነይሩ ዮሃንስ ብመጀመርያ ጸሓፊኡ ባዕሉ ዮሃንስ ምዃኑ እንታይ ክገብር ከሎ ከፍልጥ ከሎ ኢና ኣብቲ መጽሓፍ ንሪኦ ዘለና ናብተን ማሕበራት ዮሃንስ ነተን ኣብ እስያ ዘለዋ ማሕበራት እንዳበለ ኣብቲ ጥቕስ 4-5 ክጽሕፈሎም ክዛረቦም ከሎ ኢና ናብ መን ከም ዝጸሓፈ ድማ እንታይ ይገብር ይገልጽ ናብተን 7 ማሕበራት እግዚአብሔር ኣምላኽ እንታይ ከም ዝገበረሉ ወዲ ኣምላኽ ተገሊጹ ከም ዝነገሮ ናብኣታተን ክጽሕፍ ከሎ ኣብቲ መእተዊኡ ክገልጽ ከሎ ኢና ንሪኦ ናብተን ኣብ እስያ ዘለዋ እንታይ ማሕበራት 7 ማሕበራት ነዘን ማሕበራት እዚአን ክሳዕ ካብ 66 ድሕሪ ልደተ ክርስቶስ ክሳዕ ናብ ጎይታ ዝኸይድ እንታይ ከም ዝገበረን እዩ ዝንገር ኣብ ናይ ታሪክ ቤተክርስትያን ከም ዘገልገለን ድሓር ኣብ መወዳእታ ካብ ጳጥሞስ ወፂኡ ናብ ምንታይ ከም ዝኸደ ኣብ ኤፌሶን ዘመኑ ከም ዝወዶ ብ7 ዓመተ ምህረት ኢየሩሳሌም ምስ ዓነወት ብድሕሩ እስራኤላውያን ሃገር ኣይነበሮምን ቤተ መቅደስ ኣይነበሮምን ናብ ኩሉ ቦታ እንታይ ኮይኖም ነይሮም ተበቲኖም ነይሮም ካብዚ ዝተላዕለ ዮሃንስ ካብ 66 ዓመተ ምህረት ነተን ማሕበራት እንታይ ገብረን ከም ዝነበረ የገልግለን ከም ዝነበረ ዲሜንሽን ምስ ኣሰሮ ተፈቲሑ ምስ ወፀውን ኣብ ኤፌሶን ከይዱ እንታይ ከም ዝኾነ ዘመኑ ኣው ከም ዝወደአ ኣው ናብ ጎይታ ከም ዝኸደ ኣብ ናይ ታሪክ መጽሓፍ ቅዱስ ወይ ከዓ መምሃራን መጽሓፍ ቅዱስ እንታይ ገብርዎ ይገልጽዎ ስለዚ ማሕበራት ይልዎ ኣሎ ቸርችስ ኤክሌሽያ ነተን ማሕበራት እንታይ ገብረለን ከሎ ኢና ንሪ ነተን 7 ማሕበራት ክጽሕፈለን ከሎ እቲ ኤክሌሽያ ዝብል ብናይ ክልተ ናይ ግሪክ ቃል ዝቆመ ኮይኑ እቲ ኤክብሎ ተጸዊዖም እንታይ ዝገበሩ ዝመጹ ካብ ድቕድቕ ጸልማት ናብታ ፍቁር ወዱ መንግስቲ እንታይ ዝገበሮም ዝጸውዖም ብስም ክርስቶስ ሕድገት ሓጢአት ዝረኸቡ ኣቀድማ ኣምላኽ ብክርስቶስ እንታይ ዝኾኑ ጽድቂ ዝለበሱ ብክርስቶስ እንታይ ዝኾና ህያዋን ዝኾና ህያዋን ዝኾኑ ካብ ደገ እንታይ ዝኾኑ ተጸዊዖም ዝመጹ ኣብ ኤፌሶን ምዕራፍ 2 ከምኡ ዝብለና ንስኻትኩም ቀደም ከም ንብረት ዝዓለም እዚኣ መንፈሱ ኣብቶም ሕጂ ደቂ ዘይምእዛዝ ዝዓይ ዘሎ ሓለቓ ስልጣን ኣይራት እንታይ ኮንኩም ነርኩም ለና ተገዚእኩም ሰይጣን ሓሳቡን ፍቃዱን መደቡን ዝገብረልኩም ዝነበረ ህዝቢ ኢኹም ሙታን ኢኹም ነርኩም ኣምላኽ ብወዲ ብክርስቶስ ግን እንታይ ገይርኩም ኣሎ ኢልዎም ኣሎ ህያዋን ገይርኩም ኣምላኽ ብወዲ ብክርስቶስ ህያዋን ገይርና ካብ ደገ ካብ ጸልማት ናብ ምንታይ ጸዊዕና ናብታ ማሕበሩ ናብታ ኣካሉ እንታይ ከም ዝገበረና ብደሙ ብገንሸል ብደምቲ ገንሸል ከም ጸዋዓና ቃል ኣምላኽ ይነግረና ስለዚ ትክሌሻ ዝብል ዝጽውዕ ወይ ከዓ ዝተጸውዕ ተጸዊዑ እንታይ ዝኾነ ዝመጸ ወይ ከዓ ተጸዊዖም ዝመጹ ነተን ማሕበራት ክጽሕፈለን ከሎ ተን ማሕበራት እዚኣተን ኢና ንሪአን ኣለና ኣብ ጳጥሞስ ኮይኑ ኤፌሶን ስሜርና ጴርጋሞስ ቲያትራ ሳርዴስ ፊላደልፊያ ነዘን 7 ሎዶቅያ ቤተክርስትያናት ክገብረን ከሎ መልእኽቲ ክበን ከሎ ካብ ጳጥሞስ ጎይታ ኢየሱስ ክርስቶስ እንታይ ምስ ገበረሉ ምስ ገለጸሉ ነተን ማሕበራት ክጽሕፈለን ከሎ ኢና ንሪኦ ብኣይሁድ 7 ቁጽሪ ናይ ምንታይ ቁጽሪ እዩ ናይ ምልኣት ቁጽሪ እዩ ናይ ፐርፌክሽን ኣብ ዝሓለፈ ግዜ ቁጽርታት ርኢና ነርና ቤተ ክርስቲያን ዘመልክት ክኸውን ይኽእል እዩ ነተን 7 ቤተ ክርስቲያን ናይ ምግሳጽን ናይ ምብርታዕን መልእኽቲ ዝሓዘ ዋላ እኳ እንትኾነ ከምኡውን ኣብዚ ሕጂ ንዘለዎ ቤተ ክርስቲያን እንታይ ዝገብር እዩ ዘርኢ ሓሳብ እዩ ተሓሳብ እተን ማሕበራት ኣብ ምንታይ ህይወት እየን ነይረን ገሊኣተን ንጣዖት ዘምልኻ ዝነበራ ማሕበሬን ገሊኣተን ብሓጢአት ዲያኒሶስ ዝበሃል ኣምላኽ ከይዶም ብወይኒ ሰትዮም ንጣዖት ኣምሊኾም መንዚሮም ንጽባሓይቱ ናብ ምንታይ ይመፁ ነይሮም ናብ ቤተ ክርስቲያን ይመፁ ነይሮም ተን 7 ማሕበራት ክንሪአን ኢና ብዙሕ ድኻም ብዙሕ ሓጢአት ዝገብራ ዝነበራ ማሕበራት እየን ገሊኣተን ማሕበራት ከዓ ጎይታ ዘይነቐፈን ማሕበራት ኣዝየን ንኣምላኽ ዝፈርሃ ዝነበራ ማሕበራት እውን ነይረን እየን ንገሊኣተን ከጸናንዕን ከሎ ንገሊኣተን ከዓ እንታይ ክገብረን ከሎ ክግስጸን ከሎ ካብቲ ዝኸድኦ ዝነበራ መንገዲ ክምለሳ ከም ዘለወን እዩ ኣብቲ መልእኽቲ ዝነግረና
نزن أبز حلفة زن شوعات بيت كريستيانات نزن أبز حلفة نويح عمتات كأنتاي جبرين زتكأ ويكأ أبنت كم زخنا خا كنرينا بتمعرف كلته كمون أبليكيشن كنوصلوا نغيرنا من البات يسكورسوس نزن شوعات تبع مراز مرج قالوا مخنيات كابزن محبرات كن مهارلو إلو يخون إذا مالت نتر محبرات كم زجسسن زنا آدن نعنا وانتاي كم زجبرنا كم زندنان كم زجسسنان قويتا أب إبراهيم كوم إلنا له እግዚአብሔር ዘይ ግሱጾ ዘይ እርሞ ሰብንታ ይልወሎ ድቃላ ይልወሎ እግዚአብሔር አምላክ ካብ መስመር ክንወጽእ ኮለና ካብ ቃሉ ካብ መንገዱ ክንርሕቅ ኮለና እግዚአብሔር አምላክ ይግስጸናይ መንገድ ለዎ ነፍስ ወከፍና ይዛረበናይ ነፍስ ወከፍና ይኹሓናይ በብዝርዳአና መንገድ ገይሩ እንታይ ገብረናይ ይመልሰናይ ኣብ ጽቡቕ መንገድ ተሊናኻ እግዚአብሔር አምላክ በመንፈሱ ኮንፈርም ይገብረናይ ጽቡቕ ጉዕዞ ንኸይድ ጽቡቕ ጉያ ንኸይድ ከም ዘለናኻ መንፈሱ ገይሩ እንታይ ገብረናይ ይምህረናን ይዛረበናን ይመኽረናን እዩ ስለዚ ነተን ማሕበራት እትድኻመንን ብርትዐንን በዮሐንስ ገይሩ መልእኽቲ ክበን ኮሎ ኢና ንርኢ ከምዚ ሕጂ ቤተ ክርስቲያን ትሽገሮ ዘላ ብናይ ዮሐንስ ዘመን ዝነበራ ቤተ ክርስቲያን እውን ብናይ ስሕተት መጻወድያ ትምህርታት እንታይ ገብራ ነይረን ይተሓዛ ነይረን እየን ናይ ኣብ ትሽዑ ዝነበሩ ናይ ኖስቲሲዝም ዝበሃሉ ሰብ ብስጉ ድሌቱ እንተገይሩ أملاك أنت يجبرلون إحازنولوني كيدون أنت منزرة أنت سرقة أنت عولة أنت رخصة دليتون أنت جبرت أجمع يقولون زبل تمرتات نبتن محبرات أنت يجير نيرو آتي نيرو سأزقيت أيس كورسوس كم بيوحنس جيرو تملسو قبلهم كلنا نينك ألا أنت مرتحدة كابتي نتن محبرات إفسونن بإرجاموسن زشجرنز نبرة تمرتاتي سأتم نيك ألا أنت يا مزبلو سب أتوشت أملاك زدوليو منفسو إذا أمبر بسجود دليتون تجبره أجمع زبحال يبولون زبل تمرتاتكم هروم جميرهم قال عمن تتقبلوا متحسب نتعاط نتحققوا جميرهم كملوا جميرهم كمنزروا جميرهم سلازي بيوحنس كيرو قويت هايس كورسوس تايكبلهم كله تملوا سقبلهم كله حدا سب حد يعتقبر كله بزلا منفسو سجو منفسو يزركس نفسي يزركس أب كلا يكونوا مرة شوعات كميلنا له فرحت أملاك ندام لأنا كنك قدس كم زلنا كابتي منفسنا نفسنا نزركس حاتيات رأسنا أنت خنقبر كم زلنا كنا نتصه كم زلنا حاتيات غير كمالت نقول لنتنا غايز تنكفو منفس كاي تنكف نفس كاي تنكف سجا كاي تنكف حدث لزغنا سب نتاي ملك عملاق استفترة منفس نفسي سجا زلوا يسلازي توما وزنبرو أبتشعو زنبرو ناي تمرتات ناي نكالاويان كم دليتكم بالسجاهم كتنبرو تقوليهم سلازي بولهم أبيرجاموس نتاي كم زعاتوا بتمحبر منزر مسته عبدان نقيسار كي ترفه نتعود كي ترفه كم لغو خلو إنا نريوم بزي نايس حتى تمرت انتخقوا خلو كتحازو خلو إنا نريوم نتوم محبرات لذي لك كم تعبت زمنتي سيطان نبيت كريستيان حتى تندعتو زشجر خمس نبر أب زمن ناون كم خمس الله كنرل لنا بزوج جي سيطان بغلت من قدي حتى نبيت كريستيان تايز جبر كأتو زجبر تقدم أي حتى سبات بزعبان مدحانهم جيجار الديت كلهم نام محبر جلاتيا باولوس هبت قدام ميسونا وجعزو أب معرف 10 3 جبر هارات معرف 10 4 لنا كيدو نتن محبرات انتي مسجبرن مسمسرة أب تعرف 10 تحمشتا أهياويان جو زنبور خيدهم تايكم زبولهم انت زي تجازيركم مدحانكم فتصم أيكونيو ملو أيكوني لهم كابتس جمروا قويا انت خبرهم كله كوتشوهم كله باولوس كزارب كله كريستوس هب قدمهم تسائلوا دينا برن انت عزيمكم أبغاتكم متينات أمرتن تأمراتن كنجبر كل ناسي جبر سلاز جبركم ديهم سلا نتحق سلاز حلكم وديهم أيكونن آمينكم إجابير أملاك كا أبغاهم من تاجروا تأمرتن تأمراتن جيرو. ده شاين أولن بيتروس كأ مخلبتي معرف كل تنوري. السخاء هيدا وخنسخاء بناء أحزاب النان بركة كم يجير كان أحزاب ناي أهيد أرعد كتشكمهم تدل الله خيلو. كم تنحنا أمينا بكريستوس زدحنا نساتهم كأمينهم يمتاز قبرو بكريستوس يوم زدحنا يلوب أولوس نتجيجا تمرت شعوزاتهم نبت محبر نتاح قبر كله فيت نفيت قدم كله إنان ريو the same when رومي محبر أما أكلهم تايس لزنبرة مفل لايس لزنبرة نعاهم أحزاب قدي فيكم أهدان قدي فيكم يزبل كتعبت محبر سلازاتو بون تاي كونو خلو divided كونو خلو نام محبر كوم عين السحتات كأدخل لنا نريو سلازم حدا خبت تكملون تاي عم مدحن جيجار الديت كلونا قال نجار كنوسخ تودي
ካብቲ ዝተወደአ ነገር ኢና እንጅምር ካብቲ ዝተፈጸመ ነገር ኢና እንጅምር በእምነት ብንታይና በእምነት ብጸጋ ኢና ድሒና ብግብርና ይኮንና እንታይ ጌርና ድሒና ግን ገለ ነገር ሰይጣን ክንሕውስ ይደለና ኣብቲ ዝተወደአ ነገር ከም ጌሩ እንታይ ይገብር ስሕተት ይእቱ ናብ ማሕበር ሰባት ናይ እግዚአብሔር ባህርን ስብእና እንታይ ክገብርዎ ብጌጋ ክርድእዎ ብፍላይ ሓደ ካብቲ ንቤተ ክርስቲያን ዘሸግራ ዝነበረ እቲ ናይ ክርስቶስ መንነት እዩ ኢየሱስ ክርስቶስ ሰብ ድዩ ኣምላኽ ድዩ ሰብ ድዩ ከም ዓይነት ክትዓብቲ ማሕበር እንታይ ከም ዝነበረ ናብ ብዙሕ ነገራት ይወስቶም ከም ዝነበረ ልዕሊ 4 ግዜ ዝኾን ኣኼባ ተኻይዱ በቲ ናይ ኢየሱስ ክርስቶስ ስብእና ብዙሕ ክትዕ ስለ ዝነበረ ገሊኣቶም እንታይ እዮም ዝብልዎ ሰብ እዩ ነይሩ ጥራይ ይብሉ ገሊኣቶም መንፈስ እዩ ነይሩ ይብሉ ኣብ ሓደ ስብእና ግን ኣብ ክርስቶስ ኣብኡ ክልተ ኣብቲ ፐርሰን ክልተ ኔቸር ከም ዝኾነ እዩ መጽሓፍ ቅዱስ ነግረና ጳውሎስ ሳማሳታ ዝበሃል ንኣርዮስ ዝጸልዎ መምህር እንታይ ዝብል ሓሳብ ኣምጪ ኣብቲ ግዜቲ ኣርዮስ ናቱ ተማሃራይ ነይሩ ሓደ ሓሳብ ክምህር ጀሚሩ ኣብቲ ዮሐንስ ዘሎ መእተዊ ቃል መጀመርያ ነበረት ቃል ኣብ ኣምላኽ ነበረት ቃል እውን ኣምላኽ ዝነበረ ነቲ ፕሮሎጎ ንብሎ ትመእተው ንዑ እንታይ ክገብሮ ከሎ ዲናይ ክገብሮ ከሎ ኢና ንርኢ ንኢየሱስ ክርስቶስ ከዓ እንታይ ኢልዎ ኣዳብቲ እዩ ገይርዎ እግዚአብሔር ማዕረ ኣምላኽ ኣይኮነን እንዳበለ እንታይ ክገብር ጀሚሩ ክምህር ጀሚሩ ኣርዮስ እንታይ ክኾን ከሎ ኢና በቲ ናቱ ትምህርቲ ተጸልዩ دحار أب 325 مس أثناتيوس قدم كتع كجبر كله بزعبة ناي يسوع كريستوس سبنا عند بيت كريستيان بس نجارات تأخذ كون كلها كتشجر كلها كاب زمانات نزماناتي نانريا سز صحتت بس خلت ركع عينة من جدي نام محبر انت جبر كله سيطان كأتو كله ينانريا سلزي سلاسة ببحر ناي سلام النايت أجار من شو مخانم يوحنا سيجلت زمات سمون كن رينا كنصلينا نشتي داير همزخن مهارات صنحنا نتقال زنببون سمعون زززون بصعاتهم يلنا له قالكا أنبيبه كمهرات رايزي كونك إزازرد أنس كنبولون نشتي داير እግዚአብሔር ሓደ ካብ ህይወትና ሲኢንዎ ዘሎ እዚዩ ዝዛረብ ቃል ብዙሕ እዩ ዝሰብኽ ቃል ብዙሕ እዩ ዝምድር ብዙሕ እዩ ግን ምእዛዝ ኣብ ህይወትና እግዚአብሔር ይስኡኖ ኣሎ እግዚአብሔር ክንእዘዞ ጸጉእ ከብዛሓልና ክንእዘዞ ከለና ይባህ ዝብሎ ክንእዘዞ ከለና ይደስ ዝብሎ ክእዘዘካስ ከተንክፈን ንበሎ ኣብቲ ናይ ውሽጢ ሰብ በሓይሊ ክትንክፈና ኣብቲ ናይ ውሽጢ ሰብ በሓይሊ ክዛረበና ከተንሳአና ኤፍሬም ዘይተገልበጠ ቅጫ ኢልዎ حيلو من كم زبالو عيفلتني قدو بمتيوم تاي قبرو إلينا له حيلو يبلعوه نقحات كنكون إجابير أملاك كن إزازو نايم إزاز بحري أبيوتنا كانت ري نتا زنببنا زتنا عنها نعا كن إزاز إجابير كرد عنا رد عن بلو حواتي إزرا نقال أملاك كنبب كتصنع أتصنع أنت قبرو كنبرو لبو أدالو بلنا نتيميتيوس كوميلو نتقال تاي قبر أمببو أتصنعيو توسخ كم زلخا تعب كم زلخا يفلت تعززو نتقال ندابل انت قبرو خلو كما خرو خلينا نريو مزاز يغون لنا ناملاخ مفرح يغون لنا ناملاخ كنفرهو كاين دفرو نسو املاخيو نسو قدوسيو هللويا يسوع قويتاي هللويا أملاخنا هياوي هللويا هللويا حجد ما بمزمور كان ملخينا نزعب أملاخ نزو سلطون أملاخ نزو جنون زخون أملاخ هللويا أو يسوع هللويا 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 قال أملاك أنت يزبل الله أبز فترة عصر أبز تسعة عصر تحمشه أو إزيابير أمونغو أمالختي كما خازبل مني بمسكان استفرحك جبارة أمرات بقدسناها كما خاز خبر مني أو إزيابير أمونغو أمالختي كما خازبل مني
ብምስጋና ዝተፈራህካ ገባሪ ተኣምራት ብቅድስናኻ ከመኻ ዝኸበረ መን እዩ ሃሌሉያ እግዚአብሔር ንሱ በይኑ ዓብይ ብቅድስና ተፈሪሁ ዝነብር ንሱ በይኑ አምላኽ ሃሌሉያ እግዚአብሔር አምላኽና ቅዱስ አምላኽ ቅዱስ አምላኽ ሃሌሉያ ቅዱስ ዝኾንካ እግዚአብሔር አቦ ሃሌሉያ ኦ ሃሌሉያ ቅዱስ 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 ንብለካ ኣለና እቶም 24 ሽማግለታት ሃሌሉያ ብዘይ ዕረፍቲ 24 ሰዓት እግዚአብሔር ቅዱስ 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 እንዳበሉ ኣብ ቅድሚ እዩ ይሰግዱ ይፍገሙ ንሕና ድማ እግዚአብሔር ኣብ ቅድሚኻ ቅዱስ ንብለካ ቅዱስ ኢኻ ንስኻ እግዚአብሔር ቅዱስ ኢኻ ንስኻ ሃሌሉያ ብቅድስናኻ ተፈሪህካ ትነብር እግዚአብሔር ሃሌሉያ ቅዱስ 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 ሃሌሉያ ሃሌሉያ ቅዱስ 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 እግዚአብሔር ዓብይ እግዚአብሔር ስልጡን እግዚአብሔር ገኖን እግዚአብሔር ሃሌሉያ ሃሌሉያ ኢየሱስ ሃሌሉያ እግዚአብሔር ሃሌሉያ ሃሌሉያ ቅዱስ ኢኻ ንስኻ ዓብይ ኢኻ ንስኻ እግዚአብሔር ሃሌሉያ ሃሌሉያ ኢየሱስ ሬባሃዳ ዳላ ቦዶ ጀሜሌሌሌ ቤደ ጀሞ ቅዱስ እግዚአብሔር ቅዱስ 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 زارب أفاي كفيته أيك ألكون كقلتو نزنات كعبيت زلني عقمي أنت أيك بلي بين خاخبات ممسكاني أنس مريت سليخا كزارب أفاي كفيته أيك ألكون كقلتو نزنات كعبين زلني عقمي انت يكبلي بين خاخبات ممسكاني على سليخا كزارب عليك فيته بقالاتنا زي تقول أملاك هاليلويا أيتنزل خان الصفايك عبي خان الصفايك جابير هاليلويا كابا أمرونا نلعن زخوكا جابير كابا أمرونا نلعن زخوكا هاليلويا كبلي بين خاكبات ممسكاني على سمري سليخا كزارب أفاي كفيته أيك ألكون كقلتو نزنات كعبين زلني عقمي انت يكبلي بين خاخبات ممسكاني على سمريت عبيخا
ንስኻ እግዚአብሔር ቅዱስ ኢኻ ቅዱስ ኢኻ እግዚአብሔር ቅዱስ ኢኻ ሃሌሉያ ቅዱስ ኢኻ እግዚአብሔር ቅዱስ ኢኻ ቅዱስ ኢኻ እግዚአብሔር ቅዱስ ኢኻ ቅዱስ ኢኻ እግዚአብሔር ቅዱስ ኢኻ ሃሌሉያ ነዚ ቅዱስ አምላኽ ነዚ ዓባ አምላኽ ነዚ ስልጡን አምላኽ ሃሌሉያ بأمرنا يتبتحني خان السخاء كاب أمرنا ندعلي خا هاليلويا عبي خان السخاء نبلك كلنا عبي خايك جابهر عبي الكون كدرتون زنات كعبي سلتني عمي انتاي كبلي بني خاطبة بمسكاني على اسمري سليغا كزارب عبي كبيته أكون كدرتون نزلات كعبي سلتني عمي من سايق بلي بين خاطبة من مسكاني أنا اسمري سليغا كزارب عبي كبيته الكون كدرتون نزلات كعبي سلني عمي انساي قبلي بين خاطبة من مسكاني على اسمريته عبيغا يسوسي عبيغا عبيغا
عبيها عبيها يسوسي عبيها عبيها يسوسي عبيها لعوليها لعوليها يزابير لعوليها لعوليها يزابير لعوليها لعوليها يزابير لعوليها لعوليها يزابير لعوليها قدوسها يزابير قدوسها قدوسها يزابير قدوسها قدوسها يزابير قدوسها قدوسها يزابير قدوسها سليها كزارب عبي تربيته أيكا الكون كقلتو نزنات كعلي سلني عقبي انت يكبلي بين غقلي هاليلويا نسغى بين غقلي هاليلويا على اسمري سليها كزارب عبي تربيته أيكا الكون كقلتون نزلات كعلين سلني عقبي انت يكبلي بين غقلين من بسبانيين على اسمريته عبيها يسوسي عبيها عبيها يسوسي عبيها يسوس هاليلويا عبيها نسمع عبيها العديد كاتب بريكات نبر هاليلويا يسوسي عبيها لعوليها لعوليها يزابير لعوليها لعوليها يزابير لعوليها لعوليها يزابير لعوليها لعوليها يزابير لعوليها قدوسها يزابير قدوسها قدوسها يزابير قدوسها قدوسها يزابير قدوسها قدوسها يزابير قدوسها هاليلويا عبيها نسمع እግዚአብሔር هاليلويا عبيها نسمع እግዚአብሔር ዘልቶን ንስኻ እግዚአብሔር ገሎን ንስኻ እግዚአብሔር ሃሌሉያ برعفو
ቅዱስ ይኻን እስኻ እግዚአብሔር ዓብይ ይኻን እስኻ እግዚአብሔር ሃሌሉያ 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 አቦንም ለኸይካ አቦን ባረኸይካ አቦን ሰግደልካ ሃሌሉያ ዓብይ ይኻን እስኻ እግዚአብሔር ሰጡን ይኻን እስኻ እግዚአብሔር ሃሌሉያ ኢየሱስ ወይ ባሃዳላ ቦዶ ጆቤሌሌሌሌሌሌሌ زي مرمر زي مزار زي بتاع كنا يعابي غان أبيتها زي مرمر زي مزار زي بتاع كنا يعابي غان زي مرمر تنعتها مكتي
አምላክ ሃሌሉያ هاليلويا نزل سلطون زخنا أملاك هاليلويا توادار زيبلو هاليلويا بينو عب زخنا بينو جونن زخنا جابير هاليلويا جابير نسخة فيها جابير نسخة سلطونيها هاليلويا كله تخيل أملاك نتزمدب كايد ما زخل كلك خم زي البوفلت الله خيلو يبارك هاليلويا كله خم تخيل لو مين من كلنا جابير كله خم تخيل نتزمدب كايد ما زخل كلك خم زي الب هاليلويا عريقا الصغير جابير كله تخيل هاليلويا سجنق فتحته وتقالوا نزت أبوه تتنانع جابير من مولخ مها أملاك هاليلويا من مولخ مها سلطون أملاك هاليلويا نسخة عب أملاكها نسخة سلطون أملاكها نسخة جنون أملاكها هاليلويا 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 نزموته هي وتبل يسوس هاليلويا يس هاليلويا بقى أرما يزبلنا يا نجار هاليلويا نسقن جنا هوات كسكح هنرينا هاليلويا لومي كم نجاراتكم حل فيكم كاب بدايكم حل فيكم هاليلويا نسخات خالي خايك جابه نسخات خالي هاليلويا نزموته هي وتجبر أملاك هاليلويا على زار كميت تغبيرين يرو هاليلويا نسقن هي وجرو هاليلويا هي وتجبر أملاك هنا نملا هاليلويا لا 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 ستجنق فتحته وتعلو نزل سببه تسألانعو عصت عصوه مخفات تغير ويتو نابلوت هياوي وتبر ويتاني صغار تغيريها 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 بكا زبله ستودعو عجوها نتبلو ويتاني صغار تغيريها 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 لو مساخلو زبالة مسكين تسفلو كتلو أمنكا يسغاسي أمنكا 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 يسغاسي أمنكا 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 استجنق فتحته وتعلو نزل سببه تسألانعو عصت عطوه مخفات صغير مويتنا بلو هياوي وتبل هاليلويا يس آمين هاليلويا تغيريها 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 بكا زبله ستودعو عجوها كتبلو ويتاني صغار تغيريها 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 لو مساخلو زبالة مسكين تسوالو كتبلو أمنكا يسغاسي أمنكا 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 هاليلويا يس أمين هاليلويا أمنكا
شبشبة زلوا هاليلويا شبشبة نزا أملاك هاليلويا نزا عب أملاك نزا سلطان أملاك هاليلويا توصلوا للسببوا تتنعنعوا عصد عطوي مخبات صغير ويتون قابلوا هياو يوزن سجنغل توصلوا للسببوا تتنعنعوا عصد عطوي مخبات صغير ويتون قابلوا هياو يوزن سجنغل فتحكوا تعلوا بتتسببوا تتنعنعوا عصر عطوي مخبات صغير ويتون نابلوا هياو يتبل ويتا نسلها تغيلها بكاتي غليل ستودوا عجوها بتملو ويتاني تغيلها لو مساعدوا سبل مسكين تسبح لو بتملو ويتاني تغيلها ستوحدوا عجوها كتليو ويتاني تغيلها لو مساعدوا سبل مسكين تسبح لو كتليو عمك يسخاسي عمك يسخاسي عمك الأزهر كواتنسيو هو الزريكا ما تنسرقا كبيتكا التاريخ لويتكا الأزهر كواتنسيو هو الزريكا ما تنسرقا كبيتكا التاريخ لويتكا الأزهر كواتنسيو هو الزريكا ما تنسرقا كبيتكا تاريخ لويتكا عمك يسغاسي عمك يسغاسي عمك
تبلعو عصد عطوة مخوات تغير ويتونا غلو هياو يتبر ويتان سغا تغيلها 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 بكازي بري ستوالو عجوها كتلو كنتان سغا تغيلها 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 لو مساغلو سلالا مسكين تسوالو كتلو عمكا يسغس يعمكا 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 عمكا يسغس يعمكا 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 مزمار عيك ورد مزمار عيك ورد لما يسوي السخلو مسكنا سليتي كسع زوك سليتي كسع زوك مسخة غبيرك شعو يزيد عمني